شلامالا بزهاجر يلن شلامالا بزهيا بسوز تخلا حنت نساتك زي بالله شلامالا يلن شلامالا بزاريمنا جقنا زتخلا حيالي وزهزبي تصحيلو زوته للسلام كمتن موت زمرته برتعي أمينو فتحي مسكبته بتركع تخبطو حساسنا المته نلبو أتقيب ومنقدو ناوته شولكي رمت كوين بيد زيته تحزن شلام عليك شلام على مزحقين شلام على ندحري تحسبو كبيت زي فرح انت يبطري على اقدمو زتنح كربيتنا شرطتو ما ينبني بنازبو انقرات كاكاتيلو من كادقعي زبو كم زي كونو قدم زستبهالة بهاقرو شالام على زي بله قبناتات شرحي زقاله تسقم نديدو زتابعه صدفو مخصقرو زي سقه ناي حالنا تقنافات زتنحه ناطنت كدلي روحونا غابته عبسط انت مسرح معرنا رقته بتصفي بتتاحيزو بقفي حزوته حجونا يبلي السلام يلن السلام يلن السلام بزاريمو يبلي السلام يلن السلام السلام هاجر علمو هاجر خدانو هالكلات يلا تسمعون الأذنو ملاسي يبلون هاجري مسبلة حيالي وزهزبي لتزستو على نريمي ملاسي عندي أمانو نريمي انتايلو نريمي انتايلو حمدي يا قالو صنع قالو زهزبي حمدي يا قالو صنع قالو سكير قالو سلام تخطاتلتنا إذا channel كما يتخونون تبوك تكونون هاي وترو تبنيتنان بحقنان يولومون كم وترو العلا قداس النزل لوم تحستوتات حزنا لكم قريبنا لنا أقسام موداتنا إذا مدام سانا كتصنحو ناتوعنا لايك مقبار شير مقبار حناصري توتات كم مقداف دماء كم وترو نزخاخر سلا تخلو تكبرنا دماء دقاقيبنا نمزقن نالو مارستون استفل عليه كورنعات كم دماء زيناتاتن امكو زلو حبريتان زلو ويكهون لذي مسانا كتصنحو بخبر نقدمكم بس خنجمرينا let's go. We have cooperation taking shape across Central Asia when grounded in mutual trust, shared priorities and growing regional solidarity. At a time when multilateral cooperation is being tested, the spirit of partnership is more essential than ever. The third United Nations Conference on Landlocked Developing Countries is a powerful reminder of both the scale of the challenges these countries face and the scale of the opportunity before us. Landlocked developing countries, 32 in total, across 4 continents, represent nearly 600 million people. People deserve حجي كم زنريو زلنا زي زربازي اب ناي UN General Secretary Antonio Guterres ذهب مجلسي زربازي اب حدا كونفرنس نايتن لاندلوكت كانتريز بحالا افدق بحر زي بلن هجرات نعن زملكت كونفرنس زسمعو زربايو زربازي بحفشاو قرصو نسخ زربا خلون اب كبابينا زفطرو كفطرو زخلن እዚ ከይተዘርበ ከሎ ክፈጥሮ ፀንሐ ፀቕጥን ኣቃሊልካ ክረአ ዝኽእል ኣይኮነን ስለዚ አንቶኒዮ ጉተረስ ዝብሎ ዘሎ ወይ እውን ዘልዕሎ ዘሎ ነጥብታት ናይ ብሓቂ ካድረታት ናይ ዓቢ ከምኡውን ፕሮፓጋንዳ ናይ ዓቢ ኢሚድየትሊ ተጠቒሙ ፖለቲካዊ ኣጀንዳ ክገብሮ ኢና ንርኢ ዘለና እንታይ ስለ ዝበለ እዩ ክሳብ ሕጂ ዝበሎ ዓለምና ትቕየር ከም ዘላ ዘሎ ናይ ጂኦፖለቲካዊ ምንቅስቓሳት كبدنا خونا بزخدول زلو زيادة اتناي افتق بحر زي بلان هجرات قبل علينا زفتر تعطي كبد مخانون عن ابزي زقط صبغيري زاربو across 4 continents represent nearly 600 million people.
people who deserve the same opportunities as anyone else, but who find themselves not only landlocked, but locked out of opportunities for global growth, finance and technology, if the countries are countries in the process of development. They face some of the highest trade and transport costs in the world, limited market access, growing debt burdens, and intensifying climate and conflict risks. Today's discussions show that landlocked developing countries don't want charity. They want justice. They want equitable access, investment, a fair chance to build resilient economies and inclusive societies. ሕጂ እቲ ዝዛረቦ ዘሎ ዘረባ ዝያዳ ክገርመኩም ብዛዕባ ናይ ዕድላት ምዕፃዊ ዝያዳ ዝዛረብ ዘሎ landlocked countries ተን ኣብ ደገ ባሕሪ ዘይብለን ሃገራት ብዓብዩ ዝበፅሓ ሃገራት ድኻታት ሃገራት እየን ካብኣተን 16-17 ዝኾና ኣብ ኣፍሪካ ክህልዋ ከለዋ ኣብ ካልእ ዓለማት እውን ኣለዋ ስለዚ ናይ ኣብ ደገ ባሕሪ እፅዋት ጥራይ ዘይኮነስ ካብ ዕድላትን ካብ ኢንቨስትመንትን ካብ ካልእ ቁጠባዊ ዕድላትን ዝተዓፅዋ ሃገራት ከም ዝኾናን ንሱ ዝዛረብ ዘሎ ድማ ዝያዳ ዕድላት ናይ ኢንቨስትመንት ድዩ ናይ ኦፖርቹኒቲ ድዩ ናይ ፋይናንስ ድዩ ክኽፈተለን ኣለዎ ወይ ዝብል ዘሎ እዛ ቪድዮ እዚኣ ምናልባት ኣብ ኤክስ ትከታተሉ ትኽእሉ ተለኹም ናይ ኣቢ ፕሮፓጋንዲስትስ ሃገራዊ ቴሌቭዥን ኩላቶም ከምዚ ዝደፍዋ ዘለዎ እዮም ስለምንታይ ፐርፌክትሊ ምስቲ ኣብይ ኣሕመድ ተኸዶ ዝፀንሐ ናይ 2 ዓመት ኣጀንዳ ናይ ባሕሪ ኩሉ እቲ ፀገም ናይ ቁጠባ ኮይንና ዘሎ ኣብ ደገ ባሕሪ ስሉ ዘይብልኩም ኢሉ ነቶም ህዝቢ ክእምኖም ዝደሊ ዘሎ ንኸምኡ ኣጀንዳ ክጥቀመላ እዩ ዝፍትን ዘሎ ኣብዛ ዘረባ እዚኣ እንተሰሚዕካ ግን ብዝበዝሐ ንሱ ዝዛረቦ ዘሎ ብዛዕባ ናይ ኢንቨስትመንት ኦፖርቹኒቲስ ይዛረብ ዘሎ ድኻታት ሃገራት ክረኽቦ ዘይከኣላ ንእሽተይ ንስማዕዮ ኣነ ዝሃብኮ ግብረ መልሲ እውን ክንርኢና ናይ ኣብ ካድረታት ፖስት ዝገብርዎ ዘሎ ድማ ክንርኢና They want justice. They want equitable access, investment, a fair chance to build resilient economies and inclusive societies. The Awaza Program of Action is a blueprint for doing so over the next decade, starting now. And allow me to briefly highlight 4 areas where we must act urgently and together for landlocked developing countries. First, unlocking economic potential. That means investing in infrastructure, but also in people, in education, digital skills, and local innovation. The countries represented here have the talent and the ideas. እጅንሱ ክዛረብ ከሎ ብዛዕባ ተን ላንድ ብሎክስ ካንትሪስ ወይ ከዓ ኣብ ደገ ባሕሪ ዘይብለን ሃገራት ክዛረብ ከሎ ድኻታት ሃገራት ስለ ዝኾና ንዓታተን ከመይ ጌርና ካብቲ ዘለዎ ኩነታት ከነውፀን ንኽእል ዝብል ዘረባ እዩ ስለዚ ብፍሉይ ኣብ ደገ ባሕሪ ዝትንክፍ ኣይኮነን ዛረብ ዘሎ ከመይ ጌርካ ዕድላት ናይ ኢንቨስትመንት ክወሃበን ይኽእል ንዝብል እዩ እጂ ዝያዳ ንዓታተን ኢንቨስትመንት ዕድላት ክግበር ክኽእል ኣለዎ ህዝቢ ስለ ዘለዎን ልዕሊ 600 ሚልዮን ህዝቢ ስለ ዘሎ ኣብዘን ሃገራት ኣብቲ ህዝቢ ኢንቨስት እንድሕር ጌርና ክእለቱን ዓቕምታቱን ፕሮዳክቲቪቲ ናቱን ትዕቢናዮ ወይ እውን ኣፍራይነት ናቱን ትዕቢናዮ ንቁጠባ ናተን ንምቕያር ዓብ ታራ ክህልዎ ይኽእል እዩ ዝብል ዘሎ They need the tools and support. And this includes scaling up digital infrastructure and access to frontier technologies such as artificial intelligence to boost productivity and open new. እትሪእዎ ዘለኹም ናይ ባሕሪ ኣፍ ደገ ኢትዮጵያውያን ዝገበርዎ እዩ ደይ መለይሎም ኢትዮጵያውያን ዘእተውዎ እዩ ሂስ ቶኪንግ ኣባውት ኮምፕሊት ኣዘር ቲንግስ ንሳቶም ግን ከመይ ገይሮም እቲ ናራቲቭ ንናቶም ፊት ንክገብር ወደባት ናይ ካልኦት ናምፁ ኣብ መራኽብ ናገበሩ እዚ ኮንቴይነራት ናገበሩ ዳርጋ ኣብቲ ቴሌቭዥኖም ከምዚ ሆቢ ኮይንዎም ዘሎ እዩ ፍሉይ ምዝንጋዕ ናቶም ኮይኑ ዘሎ እዩ ስለዚ ነቲ ዘረባ ትዊስት ንምግባር እምበር ንሱ ኮምፕሊትሊ ኣብ ዲጂታል ኢንፍራስትራክቸር ኢንቨስት ክኾናሉ ዕድላት ናይ ኢንቨስትመንት ክፍጠር ክኽእላሉ ነዞም ህዝቢ እዚኦም ስቶም ሃብታማት ሃገራት ኢንቨስት ክገብሩሎም ኣለዎ እዩ ዝብል ዘሎ እምበር ኣፍ ደገ ባሕሪ ናይ ካልኦት ሃገራት ብሓይሊ ውሰዱ ኣይበሎምን Must act to connect landlocked countries to the world. Trade corridors, transit systems, and regional integration are not technical issues, they are lifelines. Landlocked developing countries need smart logistics, streamlined systems, and stronger partnerships with transit countries. We must cut red tape, digitize border operations, and modernize transport networks to reduce delays and costs. Third, we must act to confront the climate crisis. Landlocked developing ኣብ መወዳእታ ንውሕ ዝበለ እንዲ ንሱ ዝዛረብ ዘሎ ኣብ ደገ ባሕሪ ዘይብለን ሃገራት ናይ ካልኦት ሃገራት ትራንዚት ካንትሪስ ዝበሃላ ተን ኣብ ደገ ባሕሪ ዝህበን ሃገራት ኣብ መንጎኦም ብዝፍጠር ናይ ዋጋታት ክሳራ ስለ ዝጋጥም ኣብ ቴክኖሎጂ ኢንቨስት እንድሕር ጌርና ሬድ ቴፕ ዝበሃል ድማ ቢሮክራሲን ሕማቕ ኣሰራርሓን ተወጊድና ሎጂስቲክስ ሃብስ ትሬንስ መንገዲ ፅርግያታት ድዩ ናይ ትሬንስ ላይንስ ድዩ ናይ ካልእ ሎጂስቲክስ መንገዲ ስሉጥነት ተወሲኽናሉ እቲ ኣብ መንጎ እዚአን ሃገራት ዘሎ ንግዲ ብዝበርትዐ ክኸይድ ይኽእል እዩ ዝብል ዘሎ ንሳቶም ንምንታይ ይጥቀሙሉ ኣለዉ ክንሪአ ኢና for those who need it most.
Too many landlocked countries are trapped in a cycle of debt and underinvestment. They pay more to borrow, yet receive less support. They need concessional finance at much greater scale. ጀነራል ኩሉ ተዘረባ ብዛዕባ ድኻታት ሃገራትዩ የባህር በር ባለቤትነት ጥያቄዋን በይፋ ከገለጸች ውላ አድራለች። ጠቅላይ ሚኒስትር ዶክተር አብይ አህመድ የባህር በር ጥያቄ የህልውና ጉዳይ መሆኑን በተደጋጋሚ መግለጻቸው ይታወሳል። ቀይ ባህር ለኛ በጣም ህልውናችን 120 ሚሊዮን ህዝብ ነው ያለው። ከሌሎች ወንድሞቻችን ጋር ከጎረቤትም ከሩቅም ጋር ሆነን እዛ አካባቢ ያለውን ሰላም እያረጋገጥን ልማታችን እናመጣበት መንገድ ማረጋገጥ ያስፈልጋል። ከም ዝንሪኦ ዘለና አብይ አህመድ ዝተዛረቦ ናይ አፍደገ ባሕሪ ሕቶ እናተጠቀሙ ምስቲ አጀንዳታት ናይ አፍደገ ባሕሪ አመና ፑሽ ዝገብርዎ ዘለዉ ኢና ንርኢ ዘለና። እዚ ሓድሽ ነገር ወይ ሓድሽ ባህሪ ይኮነን ኢትዮጵያ። እዚ ነገር ድማ ንመጀመርያና ይኮንና ንሰምዖ ዘለና ንሪኦ ዘለና። ሕጂ እዚ ክበሃል ከሎ ሓንቲ ድማ ለንቀነ ብዝተፈላለየ ኩርናዓት ዝድርብይዋ ዘረባ ኣላ ስምዕዋ እስከዚያ። Efforts to resume talks over equitable Red Sea access, initiated between Ethiopia and regional stakeholders, with Saudi Arabia's mediation, faced a serious setback today, as Eritrean President Isaias Afwerki refused to send a senior delegation to the scheduled negotiation in Riyadh. This comes despite American support with U.S. President Donald Trump reportedly ሕጂ እንታዮም ዝብሉ ዘለዉ ኣብዚ ጽቡቅ ገይሩ ኣብ ተፈላለዩ ሶርስስ ወፂኣላ ብመንግስቲ ኤርትራ ዝኾነ ይኹን ዝተገልፀ ሓበሬታ የለን። ናይ አብይ አሕመድ ግን አይ ቲንክ እቲ ካድረታት ናቱ ብብዙሕ ግዜ ክዛረብዋ ሰሚዐ ኣለኹ። እንታይ እያ ትብል ንሳ ድማ ናብቲ መልእኽቲ ናብ ኤርትራ ተሰደደ እዮም ዝብሉ ምስማዕ ፅቡቅ እዩ። መብዛሕትኡ ግዜ ዜና ንኤርትራ ዝምልከት ካብ ኤርትራ ስለደ ይወፅእ ሰሊኹ ወፂኡ ዶ ሓሰዶ ሓቂ ዶ ቀሲልና ክነረጋግፆ ኢና። ግን ኣናላይዝ ክንገብሮ ኻ ነቲ ዘሎ ሓበሬታ ኣገዳሲ እዩ። ናብ ኤርትራ ሓደ መልእኽቲ ተሰዲዱ ከም ዝነበረ ካብ ዶናልድ ትራምፕ እዩ ዝንገር። ንሱ ድማ ምስ ኢትዮጵያ ዘተ ክግበር ከም ዘለዎ ናብ ኣፍደገ ባሕሪ ዝምልከት፣ ንሱ ድማ ብሽምግልና ናይ ስዑድ ዓረብ ክግበር ከም ምዃኑ እዩ ዝንገር ዘሎ። ሕጂ እዚ ዘረባ እዚ ሓድሽ ዘረባ ኣይኮነን፣ ነዊሕ እዋን ፀኒሑ ኣሎ። ስዑድ ዓረብ ናብ ክልቲአን ሃገራት ብመንገዲ ሚኒስትሪ ጃት ወፃኢ ናታ ናይ ቴሌፎን ርክብ ገይራ ከም ዝነበራት ዝዝከር እያ ኣብ ዝሓለፈ እዋን፣ ብፍላይ ድሕሪ መግለፂ ናይ ፕሬዚደንት ኢሳያስ ኣፈወርቂ ወይ ከዓ ቃለ መሕትት ናይ ፕሬዚደንት ኢሳያስ ኣፈወርቂ እቶም ሰላም ትደልዩ ነዚ ከባቢ እዚ ሰላም ርጋቱ ትደልዩ ኩናት ከይተጀመረ ከሎ ጠጠው ከተብልዎ ትኽእሉ ድሕሪ ኮይንኩምን ትደልዩ ተኮይንኩምን ሕጂ እቲ እዋኑ ምፅባይ የለን። እንቶም ንዓብን ኣዳኸርቱን ድማ ዓሪፍኩም ተቐመጡ፣ ዓዲ ዋዕሉ፣ ንኩናት ባህጊ ናይ ኩናትን ሸውሃድ ናይ ኩናትን የብልናን ኣይተቐሳቀሱ፣ ነብስና ግን ንክንከላኸል ፀገም ዘለና ሃገር ኣይኮና እናበለ ተዛሪቡ ነይሩ። ድሕሪኡ ናይ ስዑድያ ናብ ክልቲአን ሃገራት ስለ ዝደወለት ግምታት ናይ ክኢላታት ፖለቲከኛታት ኣይብል ነይሩ። ምናልባት ዘተ ኣብ ጣውላ ከተምፅኦምን ከተዘራርቦምን እንተወሓደ ዲኤስካሌሽን ካብቲ ዘሎ ምርሳን ናይቲ ኩነታት ንታሕቲ ገፅ ወሪዱ ናይ ምርዳእ መንፈስ ንክፍጠር ክትገብር ከም ትኽእል ይንገር ነይሩ። ውፅኢት ናቱ ብድሕሪ መጋረጃ ነቲ ስዑድ ዓረብ ክትገብሮ ትፍት እንዳላ ኣሜሪካ እውን ትደፍአሉላ፣ ኣሜሪካ እውን ንስዑድ ዓረብ ሞር ንክትገብር ኤርትራን ኢትዮጵያን ክትሓባበራ ሓቲታ ከም ዘላ እዩ ዝንገር ዘሎ። እዚ ዝሓለፈ መዓልታት እዚ ዕለት 6 ዲና ዘለና ኣብዚ ቅንያት እዚ ንዕለት ክንደዮም ዝብሉ ዘሎ ንዕለት 4 ዝነበረ ወርሒ 8 ማለት እዩ ሓደ ርክብ ኣብ ስዑድ ዓረብ ብወገን ኤርትራን ብወገን ኢትዮጵያን ልኡኻት ክራኸቡ መደብ ትወፅኡ ከም ዝነበረን ኤርትራ ድማ ኣብኡ ልኡኻት ክሰድድ ከም ዘይመረፀትን ካብ ስዑድያ ተወሳኺ ሕቶ ከም ዝቐረበን ዝገልፅ ሓበሬታ እዩ። ንስማዕ የድሃን Trump reportedly encouraging the process in a recent diplomatic note sent via Saudi intermediaries. Eritrea's last-minute withdrawal without explanation or alternative proposal has raised serious concerns over Asmara's commitment to peace and cooperation in the Horn of Africa. While Ethiopia continues to advocate a path of diplomacy and mutual benefit, President Isaias appears to double down on unilateralism and isolation. Sources revealed that a high-ranking Saudi official, a prominent member of the royal household, personally called Isaias Afwerki, urging him to re-engage in the Ethiopian proposed Red Sea dialogue. The call emphasized the importance of swiftly returning to the negotiation table. Eritrea's silence in response has now triggered unease in diplomatic circles and is being interpreted as a dangerous signal of obstructionism. Ethiopia, under the leadership ሕጂ እንታይ እዮም ዝብሉ ዘለው እቲ ኩነታት ኣብ ስዑድያ ልኡኽ ናይ ኤርትራ ክመፅእ ከም ዝግብኦ ዝነበረን ከም ዘይመፀን እዮም ዝነግሩ ዘለው። ሕጂ ኣብዚ ዝኾነ ነገር
ካብ ኢትዮጵያ ዝመጽእ ዜናታት እዚ ዜና እዚ ምንጭናቱ by and large ማለት ግምታት ክንወስድ ተኾይና ስለያዊ መረበባት ናይ ኢትዮጵያ ዘውፅኡ ሓበሬታ እዩ እቲ ኢንሳ ዝበሃል ሰሊኹ ዝወፅ ኣይኮነን ሓደው ፈብሪኾም ኣውፅኦም ኣለዉ ካልኣይ ኤርትራ ምናልባት ካልእ ቅድመ ኩነት ይባላ ኣይሳተፍን ዘይኮነስ ማለት ስዑድ ዓረብ ንክልቴን ሃገራት ናይ መኣዲ ዘተ ክትፈጥር ከም ትኽእል ካብቲ ተበግሶናታ ገሚትና ነርና ኢና ስዑድ ዓረብ ገለ ነገር ክትገብር ከም ትኽእል ፍሉጥ እዩ ብግምጣሉ ክንርኢ ከለና ድማ ኤርትራ ኣይከደትን ድብልዎ ዘለዉ ንኤርትራ ፀለመ ንምግባር ንኤርትራ ንሰላም ርግኣትን ድልውነት የብላ ንምባል ንኻልእ ሕቡእ ኣጀንዳ ናቶም ክፈጥርዎ ዝደልዮም but facts on the ground ኣብ ባይታ ዘሎ ኩነታት ከነንብብ እንተጀሚርና ከመይ እዩ ዘሎ እቲ ኩነታት ተሪእና ኣብዘን ዝሓለፋ 2 ሰሙን 3 ሰሙናት ተሪእና ፕሬዚደንት ናይ ኣሜሪካ ደብዳቤ ናብ ኤርትራ ሰዲዱ ኣብ ዘበን ጆ ባይደን ዝነበረ ኩሉ ፀገማት ዝነበረ ሕማቕ ኣካይዳ ክዕርየ ይደሊ ከም ዘሎን ቅድሚ ድማ ፕሬዚደንት ኢሳያስ ምስ ኣሜሪካ ዝግበር ዲፕሎማሲ ሕጂ ኣብ ካልእ ዓበይቲ ኢሹስ ስለ ዘለዎም ኣብ 2026 ክኸውን ዝኽእል ናትና ኤንጌጅመንት ብምባል ገሊፁ ነይሩ እዚ ንሪኦ ዘለና ኣብ ልዕሊኡ ድማ ግብፂ ሚኒስትር ጉዳያት ወፃኢ ናታ ዶክተር ባድር አብደላቲ ኣብ ኣሜሪካ ከይዱ ምስ ሚኒስትር ጉዳያት ወፃኢ ናቶም ናይ ኣሜሪካ ማርኮ ሩቢዮ ተራኺቡ ተዘራሪቦም ብጉዳይ ናይ ሱዳን ዘሎ ብጉዳይ ናይ ኒል ናይ ማይ ብጉዳይ ናይ ቀይ ባሕሪ ከም ተዘራረቡን ኣብ ልዕሊኡ ድማ ምስ ዓበይቲ ሰነተርስ ናይ ኣሜሪካ ይራኸብ ከም ዝነበረን ስለዚ ዲፕሎማቲካል ሽፍት ኣብይ ኣሕመድ ኣብ ዋሽንግተን ዝነበሮ ፅልዋን ፃቕጢ ክመፆ ከም ዝኽእልን ዝነግር ኩነታት ኣብ ዘለናሉ ግዜ ኤርትራ በኣሉታ ንክትጥቀስ ዝገብርዎ ዘሎ ናቶም ድራማ ጥራይ ክኸውን ዝኽእል ግምት ናተይ ገምጋም ናተይ ማለት እዩ ስለዚ እቲ ሲቹዌሽን ኣብ 4 ኪሎ ከምኡ ድማ ኣብ ካድረታት ናይ ኣብ ሰርክልስ ናቶም ነርቨስ ኮይኖም ኣለዉ ተጨኒቆም ኣለዉ ዝኾነ ይኹን ጭቡጥ ነገር ብወገን ኣሜሪካ ምሶም ዝግበር ነገር የለን ዝርእይዎ ዘለዉ የለን ግብፂ ምስ ኣሜሪካ ፅዑቕ ዝኾነ ርክባት ትገብር ኣላ ምስ ኤርትራ ድማ ኣይ ቲንክ ንዓቶም ቆለጭ ከብሎም ዝኻለ ደብዳቤ ምስ ኤርትራ ተገይሩ ኣሎ ፅቡቕ ዲፕሎማሲ ክግበር ከም ዝኽእል ንርኢ ኣለና ፓብሊክ ዲፕሎማሲ ናይ ኤርትራ ብድሕሪ መጋረጃ ፅዑቕ ስራሕ ይሰርሕ ከም ዘሎ ምስ ኣሜሪካ ፅቡቕ ፍረ ይረኣየሉ ከም ዘሎን ካብ ዝተፈላለዩ ነቲ ኩነታት ዝገብሩ ዘለዉ ዝበፅሐና ሓበሬታ ከረጋግፀለ ይክእል ኣሎ ኦል ኢን ኦል ጫፍ ሒዝካ ናይ ሓሶት ሓበሬታ ምሃብ ኣብ ብን ካድረታቱን ማስተርስናት እዮም ኪላታት ናቶም እዮም ንሕና ድማ ዲባንክ ምግባር ነቲ ቅኑዕ ዝኾነ መረዳእታ ናብ ህዝብና ምስግጋር እዩ ሕጂ እንታይ እቲ ዕላማ ንሳቶም ኤርትራ ብወገን ኣሜሪካ ኣሉታዊ ስእሊ ንክህልዋ እዮም ዝፅዕሩ ዘለዉ ብፍላይ ምስ ስዑድያ ዘለዋ ዝምድና ድማ ክበትክዎ ይደልዩ ኣለዉ እዮም እቲ ፅቡቕ ነገር ግን ኢማራት ዝበሃል ዝኽተሎ ዘሎ ፖሊሲ ንኣሜሪካ ንሼፕ ንምግባር ንኣሜሪካ ንምጥምዛዝ ንኣሜሪካ ኣብ ዙርያ ናቱ ገይሩ ኩሉ እቲ ሕማቕ ዝገብሮ ዘሎ ሸለል ኢሎሞ ናቱ ኣጀንዳት ከተሳልጦ ለኣሜሪካ ዝገብሮ ዘሎ ፃዕሪ ብዙሕ ውፅኢት የምፅእ የለን ክርአኩም የሱ እዚ ድማ ሓደ ካብቲ ተስፋ ዝህብ ኩነታት እዩ እቲ ኢማራት ኣብ ባይታ ጥራይ ኣብ ሱዳን ይሰዓር ኣሎ ዘይኮነሲ ዲፕሎማቲካሊ እውን ከምቲ ዝደልዮ ይኸደሉ የለን እቲ ኩነታት ምክንያቱ ሩኡይ ዝኾነ ሕማቕን ክፍኣትን ይገብር ከም ዘሎ ዓለም ምሉእ ፈሊጥዎ ስለ ዘሎ ኣብዚ እዋን እዚ ስለዚ let's continue a little bit ኣብዚ እታ ዘቕርብዋ kind of dramas can ismaya nishtai tboiga kab hasotum kitmar Allah has shown unwavering commitment to peaceful regional integration and international cooperation. He reiterated that its pursuit of access to the Red Sea is based on mutual respect, issue firm in the face of a ghost. Gone are the days when foreign pressure or intimidation would derail Ethiopia's rightful demands. A senior official from the Prime Minister's office told note sent via ሕጂ ብሕፅር ዝበለ እቲ ንሪኦ ዘለና ኩነታት ንሳቶም ክኾነሎም ዝምነይዎ ዊሽፉል ቲንኪንግ በሃል እዚ ክኾነሎምን ክረኽብዎን ዝደልዩ ነገራት ኢና ንርኢ ዘለና ስለዚ ብዙሕ ኣብ ህውተት ኣየማትዮም ዘለዉ the reason for that is ከምቲ ንሶም ዝደልይዎን ከምቲ ንሶም ኣሜሪካ ኣብ ጎኖም ኮይና ቅድሚኦም ንዝነበሩ ናይ ሪጂም ቼንጅ ዶ ናይ ተንኮል ዶ ናይ ካልእ ዶ ዝገብርዎ ዝነበሩ እትሕግዞም ኣሜሪካ ኣብዚ እዋን እዚ ስለዘየላ ሓደ ካልኣይ ነጥቢ ምናልባት ምዞባና ክንከታተል ከለና ኣገዳስነት እውን ክህልዎ ዝኽእል ዝበሃል ዘሎ ሓበሬታ ክበክም እየ ደንቀነ ኣሜሪካ ኣብ ኣፍሪካ ዝነበረ ሓላፍትናታ ብዝቐልጠፈ መንገዲ እንድያ ትቕይር ዘላ እዚ ድማ ፅቡቕ ነገር እዩ ምክንያቱ ሓደ ካብቲ ዲሞክራቲክ ፓርቲ ዲሞክራሲያዊ ፓርቲ ናይ ኣሜሪካ ኣብ ስልጣን ኣብ ዝነበረሉ ኣምባሳደር ናይ ኣሜሪካ ዘሎ ንሱ ዝገበሮ እዩ እቲ ናይ ኣፍሪኮን ዝበሃል ወታደራዊ
ወታደራዊ ሓይሊ ናይ ኣሜሪካ ኣብ ኣፍሪቃ ዘሎ ሓላፍናቱ ጀነራል ማይክል ላንግሊ ዝበሃል ኣካል ናይቲ ዴሞክራቲክ እስታብሊሽመንት ስለ ዝኾነ ነቲ ኣሜሪካ ትኽተሎ ዝነበረ ተንኮልን ነገርን ንዑ ኣብ ምፅሕታር ነዊሕ ዓመታት ሰሪሑ ዝነበረ ስለ ዝኾነ ኩላቶም ቶም ነቲ ክፋእ ዝፅሕትሩ ዝነበሩ ተበንቂሮም ክእለዩ ከለዉ ዕድል ኣለዋ ኤርትራ ስለምንታይ እቲ ክፋእ ካብ ሱር ተተበንቂሱ ንሳቶም ተተኣልዮም ጥራዩ ፅቡቅ ክመፅእ ዝኽእል ስለዚ እዚ ማይክል ላንግሊ ዝበሃል ብዙሓት ነተን ምስ ኣሜሪካ ናይ ኣሜሪካ ምትእትታው ዘይደልያ ዝነበራ ብፍላይ ሃገራት ከም በዓል ቡርኪና ፋሶ ኒጀር ማሊ ጫድ ከምኡ እውን ኣብ ሱዳን ንዘሎ ኣብ ኤርትራ ንዘሎ ንኩሉ ነገር ኣብ ምፅሕታር ዓበ ግደ ዝነበሮ ሰብ ካብ ስርሑ ተበንቂሩ በዚ ሓድሽ ናይ ዩኤስ ኤርፎርስ ጀነራል ዝበሃል ዘሎ ብኡ ገይሩ ነቲ ኣፍሪኮም መተካእታ ሽሙ ድማ ዳቪን ኣንደርሰን ዝበሃል ብኡ ተኪዎ ኣሎ ዶናልድ ትራምፕ እዚ ሰብ እዚ ገለ ካብቲ ክሬደንሻልስ ናቱ 10 ነጥብታት ብዛዕባ እዚ ሓድሽ መራሒ ናይ ኣሜሪካ ኢሎም ኣውፅኦሞ ዘለው ክንርኢ ከለና ኣብዚ ሓንቲ 10 ፖይንት ዘለዋ ኣርቲክል ፅሒፎም ነይሮም ሕጂ ሓደ ካብቶም the US Air Force General is firm first air armed to lead African command ስለዚ ናይ ካብ ሓይሊ ኣየር ናይ ኣሜሪካ ዝመፀይ ባክግራውንድ ናቱ Air Force ground breaker so for me that doesn't mean anything ናይ ሓይሊ ባሕሪ ድዩ ወላ ናይ ሓይሊ ኣየር ፖሊሲ ናቱ መረዳእታ ናቱ command experience ተዓይነ ተመክሮ ኣለዎ ኣብ ኣፍሪካ ዝሰርሐ ይብልዎ ኣለዉ Anderson has several commands under his belt, including the 19th Special Operations. This isn't the first posting in Stuttgart. كجرمكم ناي أفريقيا وتهدراوي إزنا أمريكا أبيس كمدبرناتو أب أفريقيا يكونن أب جرمن يو مدبرناتو كاب جرمن متين أفريقيا مجزاتو كوي كم يلا سلازي أجد ما أبو غينو نتنا أب أفريقيا زلو operations جبتي تقربيتنا تزعبي مدبرناتو ميا أفريقيا. The experience provides me with insights. ስለዚ battle tested in Africa. ኣብ ኣፍሪካ ብዙሕ operations ዝገበረ ኣው ዝሰርሐዩ Anderson's tenure Africa was deeply tested in January 2020 when several dozen determined, disciplined and well-resourced Al-Shabaab fighters ኣብ ሶማልያ ሕማቕ ኣረኣያ ዘለዎ እዩ ስለዚ ኣብ ሶማልያ ምስ ናይ ሶማሊላንድ ምቅራብ ክህልዎ ከም ዝኽእል ብዙሓት ሶማልያውያን ናቶም ሕማቕ ስምዒት ክገልፁ ርኢ ኣለኹ መበል ሳልሳይ እንታይ እዮም ኢሎም ዘለዉ ብዙሕ ነገር እኳ ኮማንድ ኤክስፒሪየንስ ባትል ቴስትድ ኢን ኣፍሪካ እዚ ኣብ ኣፍሪካ ዝሰርሐ ከም ዝኾነን ኣርባዕተ ሶማልያ ስኬፕቲክ ኣብ ሶማልያ ፅቡቕ መረዳእታ ከም ዘይብሉን ዝገልፅ ሓበሬታ ርኢ ኣለኹ ስለዚ ገለ ብዛዕባ ኤርትራ እንተለዎ ወይ እውን ገለ ኢለ ነይረ ኣብዚኣ ቁፅሪ 5 ዘላ relationship builder at a time when Trump's tariffs and aid cuts are causing concerns across the continent. Anderson told the Senate he would look for creative ways to deepen cooperation. Abzia እንታይ ትብላላ ምስ ኒጀር ደቲ ዘሎ ዝምድና ክዕርዮ ከም ዝኽእል ዝገልፅ ኣሎ ግን ሓንቲ እዚኣ ቻይኒዝ ሚሊታሪ ትሬት ነዚ ናይ ቻይና ሚሊታሪ ትሬት ከም ስግኣት ድርዮን ዓብ ተበግሶታት ኣንጻሩ ክገብር ዝኽእልን እዩ ዝበሃል ዘሎ ስለዚ ቻይናውያን ዓብ ብዕምቆት ዝሰርሑለን ዘለዎ ሃገራት ኣብነት ዓቢ ምስ ቻይና ብዕምቆት ይሰርሕ ኣሎ ጥራይ ዘይኮነስ ኣካል ናይ ብሪክስ እዩ ስለዚ ናይ ቻይና ፅልዋ ኣብ ምግዳል ዓብ ኣተኩሮ ዘለዎ መደብ ክህልዎ ከም ዝኾነ እዩ ዝንገር ዘሎ we are seeing ንኣብነት እንታይ ኢሉ ኣሎ while protecting the US from terrorist attacks remain Africa's top priority, Anderson said he sees a growing military threat from China. China we are seeing them expand into more information operations in the continent, providing command communist propaganda. They are quite the more Chinese ዘለዎ ቦታታት ምኻ ንሳቶም ክንብድሆ ኣለና ዝብሎ ቦታታት ኣብኡ ብርቱዕ ዝኾነ ስራሕ ክሰርሑ ምዃኖም ከም ንሪኦ ዘለና እዚ ናይ ኣሜሪካ ሓድሽ ልኡኽ ናብኡ መፅኡ ዘሎ ቀሊል ዝኾነ ስራሕ ክሰርሕ ኣይኮነን ብግምጣሉ ክንርኢና መጀመርያ ኣብታ ኣንተ በዝሓብኩም መለስ ኢለ ክልተ ኣገደሲ ናይ ሶፊያ ዝሃበቶ ክበክመ ቅድሚኡ ግን ነታ ኣንተ በዝጀመርኩልኩም ክወዳልኩም relief and investments and modernizing private capital at scale. When landlocked developing countries thrive, entire regions benefit. The United Nations is committed to working with every country to turn the OASA program of action into real results, jobs created, goods exported, emissions reduced, lives transformed because of its geography. This is not only behind simply because of its geography.
This is not only a matter of development, it's a matter of dignity and justice. Thank you. كم تريود لهم إذا زرباناي سكرتير جنرال نا UN عزي أبي أزرب سلزون إثيوبيا ببز الشهر قبل له نزي عمل كتاب ما حنت صحيفة نيرانة UN سكرتير جنرال سباركس نويس UN misstep or misuse misstep or misuse سلزي UN أبز الحجز قبل له قداي بعتب كرز له خيني سمعني أتليسا نحنا كميرتراوين ناتنا وجن وناتنا ستور ونكن زرب لنا. Let's not confuse geography with geopolitics. The UN Secretary General's remark on the C-axis sent Abiy's propaganda machine into overdrive, but facts still matter. Abiy Ahmed نشتي أنفت ولا بزخون يكون من جديد propaganda ناتو نزلنا UN تتقيمو أبي إرترا ويونا بكرنا فيك كوبرو زفتنزل له قبول كم زي كونه مغنياتو تي حكي نا UN charter clearly نا UN متكلات نتايزبل sovereignty territorial integrity non aggression زي أبزي لولاونتنا هجرات جزاتها واحد من هجرات كبدنا non aggression كمال حلول زخون ورار زي مكاد مالتي زي aggression مالت بأكل ترى يكون بوتهدرا حيل ترى يكون ببروباغندا ونيو أبنت إذا عسرت زي بزعبال لولاونتنا إيرترا زت زاربوسو aggression يو نمنا إيرترا نزي أبزي ملكوتا أكل بتدقاقامي كتكسون يدليه يفتني ويون يريه صفيات اسفماريم ابز قبون بوتاتات تصحفيا حجون صنيلنا نرينا نلولاونتنا زدفر كما يجرا كونفرونت تقبرون كم زلا ابيس diversion tactics is كل نريه زلنا he's using sea access to distract from civil wars in Amhara Oromia and Tigray plus his collapsing economy زي افدق بحر على اجنده بابناء ابي بفتصم ني حتونا افدق بحر ني نمقيار زي كونه انتايدا نتا وشت عدو زكاي زلو كويناتن عغرغر مشفني مهدمي زتقمل زلو تاكتيكيو امبر جبتي الله صوماليا الله كينيا الله ايرترا الله سودان الله بزدليو كركب يخليو زبلت كونديشنز اوداديرو كتقم خاله كومو غنا يكونن دولت الاما سلازي بيزك ايكونومكس قطبنا علم ويقول قطبا economics 101 تايز بلاكا trade isn't about owning everything it is about comparative advantage cooperation and respecting your neighbors borders ስለዚህ ንግድ ማለት ኩሉ ግዜ መጀመሪያ እንታይ ለካ እንታይ ከተደልይ ትሕቶ ኢትዮጵያ ብዙ ጸጋታት ኣለዋ ዝሕረስ መሬት ኣለዋ ማዕድናት ኣለዋ ህዝቢ ኣለዋ ብዙ ነገር ኣለዋ ስለዚህ ኤርትራ ይኹን ጅቡቲ ይኹን ሶማሊያ ካልኦት ሃገራት ዘይብለን ኣብነት ጅቡቲ ማይ የብላ ከምኡን ዝብላዕ መግቢ ይደልዮም ኢትዮጵያ ድማ በብዝሒ ሕርሻ ስለዘለዎም ብቐሊሉ ክነግዱ ይኽእሉ እዮም ሰጥቶ መቀበል ዝበሃል እውን ክሰርሓሎም ይኽእል እዩ ኦፍኮርስ ጅቡቲ ውሕድ እዩ ህዝባ زي تمجبي دروت ما ياخذ جزء لهم تغلق معرتشي إثيوبيا تتكملوا زلا ودب كندو خافلو ما يكون يوم جن ما يكاب إثيوبيا يم تجزو كاب إثيوبيا ما يمجزوهم دون كل جزء مستشعر رامي مغنياتو أبت بروباغندا أنا تمعلت أوي بقررهم كن عزام نخلينا يلوز فكرة له فقراتات تسميها ስለዚህ ተንካሎት ሃገራት إن كان هبان كبلو خلو بنقد من قدي تا سلطو مقبل تبهال تسرح تخوينا مش جبتي أكسرح زقبها مش جبتي بزر جنزبي خفل له سلازي أكمل خف لكم أبي إثيوبيا إيرلاينز بركو سودن دحري لهم إثيوبيا جبتي كنا عندنا لهم دحري لولا نسخاتكم تم حضروا ودبل لكم كانوا باكم نخلينا لهم إثيوبيا خا عندنا له سلازي كله تزبلوا زول حسوتي كم دما أفتق بحر سلازي بالكا نعبنا تجي تزلكات سقطات أما عبيلكا نسخة قميت مسيخة نتزي بالكا دما تنقد إيرترا مش إثيوبيا كنت نقدر تدخل بزر نقرات اللوا ولا قا نقدك تقبر مجمريا متأمن كل وكالو حدا غربيت مس حدا كاب حدا دكان كيت كاخد جزء تخوينكا مجمريا اتنس شوطو نبرت كتعملوا له كلالك ما صبايلو ما يوتيوب باكا تخوينو قال نغرسي قال يوتيوب باكا تخوينو كتجزاي تخلني خاو نسو دما اتبع الدكان دما ገንዘብልካ ወረቀት ፕሪንት ጌርካ ተምጻሉ መኻን ካዝጥርጥር ተኮይኑ ክሸጠልካ አይደለኒ ስለዚ ንግድ ንኽሉ መጀመሪያ ምትእማን ከልሎ ኮንፊደንስ ምሳለው ካይኻ ትነግድ ስለዚ መጀመሪያ ኮንፊደንስ ድማ ምታይ ዝብልካስ ሉላውነት ናይ ሃገራት ከተኽብር ኣለካ ግዘታ ዋሕድነት ናይ ሃገራት ከተኽብር ኣለካ ንዑም ሰኽበርካ ኢኻ ናብ ንግዲ ትኸይ ስለዚ መሰረት ከይሓለኻ ናብ ካልኣይ ትሓልፍኒ ኢኻ ኣፍ ደገ ባሕሪ ዘይብሉ ኣይምዕብልኒ ዝብል ዘረባ ድማ ስዊዘርላንድ ኣነ ዘለኹ ሃገር ህያው ኣብነት እያ ኣፍ ደገ ባሕሪ የብላን ብኩሉ ብመሬት ብሃገራት ዝተኸበበት እያ ነተን ከቢበና ዘለዋ ሰለስተ ሃገራት ካብን ድማ ስዊስ ሰብትም ሰለስተ ኣባንያም ተሰሪዶም ዝመፁ ጣልያን ፈረንሳ ጀርመን ኣብዚ ዓድና ስራሕ ክደልዩ ቀንፈዘው ክብሉ እዮም ዝውዕሉ ካብ ስዊስ ካ ሓደ ናቦም ስራሕ ደልዩ ዝኸይድ የለን ሓደ ሰብ ለኩም የለኩም ክነብር ኢሉ ወይ እውን ብኮርፖሬሽን ስራሕ ናቱ ናብኡ ተቐይሩ ዝኸይድ ኣሎ እዩ
ግን ካብ ስዊስ ስራሕ ኣብ ስዊስ ኢና እሞ ኣብ ፈረንሳ ክደልየ ኢሉ ዝኸይድ ሰብ የለን ስፔሻሊስት እስክሉ ቁል እዮም ንኣብነት ናይ ጋዜጠኛታት ክኢላታት ብፍሬንች ዝተምሃሩ ኣብ ፈረንሳ ዝያዳ ዝበለፀ ዕድላት ክረኽቡ ክኸዱ ክእሉ እዮም ናይ ጀርመን ቋንቋ ጀርመን ብሉፃት ጋዜጠኛታት ጀርመን ክኸዱ እዮም ብሉፃት ባንከራት ንጀርመን ክኸዱ ክእሉ እዮም ዓብ ስለ ዝኾነ ኣክተራት ናይ ፊልሚ ንጀርመን ክኸዱ እዮም ተፃወቲ ናይ ኩዕሶ እግሪ ንጀርመን ክኸዱ እዮም ዓብይ ሃገር ስለ ዝኾነ ካብ ሓሊፍካ ግን ተራ ስራሕ ካብ ኩሎም ሃገራት ናባና እዮም ዝመፁ ስለዚ ኣብ ደገ ባሕሪ ዘይምህላው ዘይኮነ ምትእምማን ዘለዎ ንግዲ ምስ ከባቢኻ እንድሕር መስሪትካ ኣብ ደገ ባሕሪ ክሰግሮ ትኽእል ኢኻ ዝብል ሎጂክ እውን ኣሎ እዩ ነዚ እውን ፅሒፈየሉ ካብዚ ኣብ መወዳእታ ኩሉ ግዜ ከም ኤርትራዊ ንሕና ብተደጋጋሚ ንዓለም ከነፍልጦ ንደሊ ሓደ ነገር እዩ እንታይ እዩ ዝብል እስኻ ኤርትራ እንታይ እዩ መርገፅናት ኣብዚ ኣክሰስ የስ ኦነርሽፕ ነቨር ኣብ ደገ ባሕሪ ንንግዲ ክትጥቀመሉ መርሓባ ዋንነት ናይ ኣብ ደገ ባሕሪ ግን ብፍፁም ኣይንህብን ኢና ዝብል እዩ ኤርትራ ሰፖርትስ ኮመርሻል ኣክሰስ under international norms not a quoted expansionist agenda ስለዚ ኤርትራ ኣብ ደገ ባሕሪ ንንግዲ ክትህብ ድልውነት ኣሎ በታ ዓለም ለኻዊ ኣካይዳን ክፍሊትን ካብ ወፃኢ ግን ናይ ኣብይ ኣሕመድ ኣብ ደገ ባሕሪ ናበልካ ሸፋፊንካ ትኸዶ ዘለኻ ካልእ ዕላማ ግን ከተሳሲ ድልውነት የብላን ድሌት የብላን open to trade closed to threats ንንግዲ ክፉት ኣብ ደገና ንምፍርራህን ንራዕድን ግን ዕፁ ኣብ ደገና ኢለ ኣለኹ ፖርትስ ላይክ ኣሰብ መሳዋ are open for fair cooperation እዚ ክልቲኡ ወደባትና ይኹን ካልእ ሓበራዊ ንግዲ ኩሉ ግዜ ክፉት ኢኮም ኢልካ ክትፅሕፍ ወላ ኣይንህብን ኢና ይበሃልን ኣብ ዓለም but Eritrea will never accept coercion or manipulation ስለዚ ብምፍርራህ ወይ እውን ብምድንጋርን ብምትላልን ዝፍተን ግን ኤርትራ ይትቕበሎን እያ trust is earned not demanded ከምኡ ድማ እምነት ምትእምማን ኣብ ስራሕ እዩ ዝረአ እምበር ብኣፍካን ብምፍርራህን እመኑን እናበልካ ክትእመን ኣይትኽእልን ኢኻ ኢለ ኣለኹ ኣብ መወዳእታ ኤርትራ wants regional peace stability and economic integration built on sovereignty trust and mutual respect ኤርትራ ሓበራዊ ዞባዊ ሰላምን ርግኣትን ቁጠባዊ ምትእስሳርን ትደልያ እዚ ግን ልኡላውነትን ምትእምማንን ሕድሕዳዊ ምክብባርን ብዘለዎ መንገዲ እምበር እናፈራርሕካ ኣይኮነን but make no mistake Eritrea is more than capable of defending itself anytime from anyone ስለዚ ኤርትራ እዚ ክትብል ከላ ሰላምን ርግኣትን ሓበራዊ ሽርክነትን ክትብል ከላ ንዝኾነ ይኹን ክመፃ ዝኽእል ፀገም ግን ንክትከላኸል ልዕሊ ማንም ግዜ ድልውነትን ዓቕምን ዘለዎ ሃገር እያ ብምባል ገሊፀ ኣለኹ ስለምንታይ እዚ ኣምፅያ ኣለኹ መሲልኩም ኣብዚ ሓንቲ ፅቡቕቲ ኣርቲክል ኣብ ሻባይ.com ወፂኣ ኣላ ወይዘሮ ሶፊያ ተስፋ ማርያም ኣምባሳደር ኤርትራ ብዩኤን ማለት እዩ ብትክክል ናይ ኤርትራ ውሕዳትን ብርኩታትን ዲፕሎማት ኣለውና ኢና ንብል ሶፊያ ድማ ሓንቲ ካብኦም እያ ኩሉ ግዜ ኣብቲ ትገብሮ ስራሕ ዲፕሎማሲ ትገብሮ ከረየኩም እየ ጥራይ ዘይኮነ እቲ ትገብሮ ፅሑፋት ይኹን ኣብ ሶሻል ሚድያ ኣጠቃቕማ ገለ ካብቶም ናይ ብሓቂ ዘድንቐን ዲፕሎማት እያ ሃልውልና ክንብላ ንደሊ ናይ ብሓቂ ትድነቕ ዲፕሎማት እያ ክሪኣ ከለኹ ካልኦት ዲፕሎማት ብሕቡእ ዝሰርሕዋ ይንፈልጦን ኢና ኣብ ሶሻል ሚድያ ፖስት ኣብ ምግባር ግን ቁፅሪ ሓደ እውን ክንብላ ንኽእል ኢና መወዳድርታ ኣለዉ እዮም ግን ሺዝ ኤክሰለንት ኣብቲ ትገብሮ ዘላ ስራሕ ካብ ቀፂለ ክሪኦ ከለኹ ነዚ ሓደ ኣምባሳደር ካብቶም ኣምባሳደራት ናይ ኢትዮጵያ እንግሊሽ ዝዛረብ ክንብሎ ንኽእል ኢና ምክንያቱ ናይ ኢትዮጵያ ዲፕሎማትስ ከም ድሌቶም ይኹኑ ደለ ይኹኑ ንዖም ዝምልከት እዩ እቲ ብተደጋጋሚ ኣብዚ ኣጀንዳ ናይ ባሕሪ ውጥም እናበለ ኣብ ዝሓለፈ ድማ ሓደ ናይ ኤርትራን ኢትዮጵያን ነዊሕ ስቃይን ዘይምርድዳእን ንምቅያር ከም ናይ ዩሮፕያን ዩኒዮን ዓይነት ሕብረት ክንፍትን ኣለና ሮኬት ሳይንስ በቃ ከምዚ ሓደ ኮሎምበስ ክሪስቶፈር ኮሎምበስ ንኣሜሪካ ዲስካቨር ከም ዝገበራ ኮይኑ ይመፅኡ ነይሩ እንታይ ኢላ መሊሳትሉላ ኣምባሳደር ዲና ሙፍቲስ ሚስጋይድድ ቪዥን ኤርትራ ዊል ናት ቢ ጋዝላይትድ ኢንቱ ሰብሚሽን እዚ እዚ ድማ እቲ ሕቡእ ኣጀንዳ ብድሕሪ መጋረጃ ክገብርዎ ዝደልዩ ዘለዉ ንዑ ሸፋፊኖም ንኤርትራ ናይ ሰላምን ምትሕባርን ድሌት ከም ዘይብላ ጌርካ ካልእ ኣጀንዳኻ ክትገብሮ ትፍትን ዘለኻ ነዴኻ ማይ ውረደላ እዩ ፅቡቅ ጌርና ንፈልጦ ሽጣራይ ብምባል ፅቡቅ ዝኾነ ነዊሕ ኣርቲክል ፅሒፋ ኣላ ብዙሓት ኤርትራውያን እውን ልዕልዩ ክኸውን እዩ ዝግብኦ ግምታት ኤርትራውያን ሼር ገይሮም ኣለዉ ደስ ዘብል እዩ The post highlights a geopolitical tension where Ethiopia's renewed push for Red Sea access articulated by Prime Minister Abiy Ahmed. ስለዚ አብይ አሕመድ ብዝጀመሮ መንገዲ ዝገብርዎ ዘለዉ ነቲ ናይ threatens Eritrea sovereignty claim supported by United Nations ስለዚ ኩሉ እቲ ዝገብርዎ ዘለዉ እታ መሰረት ናይቲ ኣብ ደገ ባሕሪ ዝብልዎ ዘሎ በቲ አብይ አሕመድ ዝበሎ እዩ መሰረት ናቱ
إن كان حبان بزبل من قدي تشفافينو زخي زلي Ambassador Sofia Tesfa Mariamis critique of Ambassador Dina Mufti's article reveals a historical rift, noting Mufti's 2021 denial of Eritrean troops in Tigray was contradicted by Ethiopian Human Rights Commission's eyewitness reports exposing a pattern of diplomatic obstruction. Obfuscation, I didn't know this word. بحفش عنتنا نبل زلنا ازدينا مفتي مدنا غير بوليتيكانيا مخان ترى كردايد اللي اب اسرا هذا سراويتنا إرترا أبي سراويتنا إرترا أبي إثيوبيا يلن زبل زنبرة مسطرة يكون أبي أحمد أبي بارلمان قريبو سراويتنا إرترا أبي إثيوبيا يلن ألون تقينو جيتاتشو ردا أبي يلون نقرنا بمبال جيتاتشو ردا زت كمالو زنبرة دراما زملو سلوك زينيرو تقمت لهم قد مستوصنا زيادما سراويتنا إرترا أب إثيوبيا له قصتات يفتمالو لولاونتنا إثيوبيا يدفرالو نابله قمتل زبل أبقى وانون ኤርትራውያን ናጽነቶም አይኽብርዎን እዮም ዝብል ዝነበረ ሓደ መደናገር ዝኾነ ፖለቲከኛ እዩ አይ ቲንክ መን ኢኻ ትብሎ እዚ ስታሊን ብዛዕባ እዚ ክዛረብ ከሎ ልክዕ ከምዚ ናይ ክራይ ኣድጊ ኢልዎ ዝኾነ ሰብ ዝጥቀመሉ ፖለቲከኛ ዳንበር መትከል ዘለዎ ፖለቲከኛ ኣይኮነን ብምባል ገሊፅዎ ነይሩ መትከል ትብል ቃል ኣብ ኢትዮጵያ ብዙሕ ክንፅበያ ንኽእል ቃል እውን ኣይኮነትን the dispute ties into a broader horn of Africa's instability with Eritrea accusing Ethiopia of violating international law, a concern echoed by 2025 AFP fact-checking, debunking exaggerated Ethiopian territorial claims, underscoring the fragility of the regional. إذا كله زبال زلو إثيوبيا قبل الإرتراء تخدو زلا كنتات بغربها كنتو خلينا بتدقى قاميلو لاونتنا إرتراء زي تحسو زلو صوتبيو إرتراء يكون انتو تحسو زلا تلزي it addressed Ethiopia's renewed demand for sovereign Red Sea access. ساتوميام بتدقاقامي نا إرترا لولاو مريتن أفدقا بحرن عسب نادنا ينابول دزاربو زلو أبقراو تلفزيونهم نساتوميام عسب يبصحنا أفدقا بحرنا إرترا يبصحنا ينابول دزاربو زلو لولاو نزد أحسو زلو ساتوميام The article refutes Mufti's historical revisionism, particularly his portrayal of the 1952 UN-sponsored federation as a compromise, noting it was imposed against Eritrean will, with U.S. Secretary of State John Foster Dulles justifying it for strategic interests. لذي أتي أب شنشة بيتن حمسان كلتن استجبره بزيد ليتنا إرترا بجد بأسجداد إرترا مش إثيوبيا فدريتد كم تخونز جبره وسانة إثيوبياويان كم حدا نخلو كوننت أمبيبهم إثيوبيا يقبعيلو على مزوسنا جرويم زاربوزلو اتحققن ولا قادلت بإرترا لولا ونتو ناصنتو تنبره استراتيجيكاو ربحاناتنا تناشعو بوليتيكانيان امريكا زنبره سكرتير اوف ستيت زنبره جون فوستر دالاس جبلو زخول مرغاغص لنا it highlights the 1998-2000 Eritrea-Ethiopia war triggered by the Ethiopia's encroachment into Badme with the Eritrean-Ethiopian Boundary Commission ruling 2002 awarding Badme to Eritrea, which Ethiopia defied for 16 years until 2003. ስለዚህ እንታይ ትብላለህ ኢትዮጵያውያን ኩሉ ግዜ ዓለም ለኻዊ ሕጊ ጥሒስካ ናይ ምኻድ ልምዲ ዘለዎም እዮም ስለዚ ኤርትራ ምስኣቶም ዕምቆ ዘለዎ ሽርክነት ክትገብር ወይ እውን ምትእማን ክትገብር እውን ዝኸልኣ መኸላእታ ዝኾና ዝኣክል ጭብጥታት እዩ ዘለዋ እናበለት እያ ትገልፅ ዘላ 2002 ዝተገበረ ውሳኔ ብኮሚሽን ዶብ ቅያድን ናይ መወዳእታን ዝበሎ ውሳኔ ኢትዮጵያ ክትቅበል መጀመርያ ተቐቢለ ኢላ ድሕሪ ሓስያ ልኽብጥና ንኽተተግብር ኣይወፅን ኢላ ካብ ባድመ ክሳብ 2018 ነይሮም እዮም ስለዚ እዚ እውን ጭብጢ ናይቲ ዝግበር ዘሎ እዩ ካብኡ ብግምጥል ምባል ብካል መንገዲ ድማ ኣምባሳደር ሶፊያ ምስ ኣምባሳደር ናይ ቻይና ኣብ ዩናይትድ ኔሽንስ ተራኺባ ከም ዘላ ስለዚ ኤርትራ ዲፕሎማት ናይ ኤርትራ ብኩሉ መንገዲ ምስ ቻይና ዘለዎም ዕምቆት ዝምድና ምስ ኣሜሪካ ጥራይ ኩሉ ነገራቶም ዘይኮነ ምስ ቻይና እውን ኣብ ዝተፈላለየ ቬኒውስ ቦታታት ተራኺቦም ክዘራረቡ ይፍትኑ ከም ዘለውን pleased to welcome His Excellency Ambassador Sun Lee, Deputy Permanent Representative of China to the United Nations to Eritrea UN. We held substantive discussions on a wide range of global, regional, and UN-related issues of mutual concern. We are agreed to work toward further strengthening. ስለዚህ ናይ ቻይና deputy ናይቲ representative ኣብ UN እውን ተራኺባ ተዘራሪባ ኣላ ምክንያቱ ቻይና ሓደ ካብቲ
ኣብዚ ሕጂ ንሪኦ ዘለና መድረኽ ዝሓለፈ ክንደይ ዓመታት ንኤርትራ ቀዳመይቲ ኣብ ዩኤን ምስ ቪቶ ፓወር ዘለዋ ትከላኸለላ ዘላ ሃገር ኢና ንርኢ ዘለና ኤርትራ ዲፕሎማቲካዊ ደገፍ የድልያ እዩ ምክንያቱ ኣብ ዓለም ሓደ ካብቲ ፖለቲካዊ ደገፍ እውን ክህልወካ ስለ ዘለዎ ስለዚ ቻይና ድማ ፅብቕቲ ፓርትነር እያ ብተመሳሳሊ ኣምባሳደር ቢንያም ሃይለ ቢንያም ብርሄ ኣብ ኢትዮጵያ ድማ ናይ ኣምባሳደር ናይ ቻይና ኣብ ሕብረት ኣፍሪካ ነቲ ቻይኒዝ ሚሽን ቱ ኣፍሪካን ዩኒዮን ምስ ተራኺቡ ከም ዝተዛተየ ኢና ንርኢ ዘለና ስለዚ ዲፕሎማት ናይ ኤርትራ ምስ ቻይና ዘለዎም ዕምቆት ከም ዘለዎን ናብ ዝለዓለ ንክኸይድን ይደፍኡን ይፅዕሩን ከም ዘለዎ ኢና ንርኢ ዘለና ስለዚ ዲፕሎማሲ ኢዝ ቨሪ ክሩሻል መወዳእታ ኢትዮጵያውያን ካብ ዝባልና ምውራድ ስለ ዝሰልችዎም ዘሎ እንታይ እዮም ዝገብሩ ዘለዉ ንርኢ ዘለና ለንቀነ ንኤርትራ እቲ ኢትዮጵያን ኤርላይንስ ንኤርትራ ክኸስስ ጀሚሩሉ ብዛዕባ እዚ ፀኒሐ መልሲ ይረክበኩም እየ ከተሓዘልኩም ስለ ዝደሊ ካብዚ ቀፂልና ናብ ናይ ቀርኒ ኣፍሪቃ ዜናታት ሕልፍ ኢልና ሓደ ሓደ ክንርኢ እንተኮይንና ኣብ ኣሜሪካ ዝካየድ ዘሎ ማለት እዩ the US Senate moves toward designating Sudan's rapid support militia ጃንጃዊድ as a foreign terrorist organization ነዚ RSF ዝበሃል ዘሎ ብሕሜት ዝምራሕ ዘሎ ብኢማራት ድማ ዝድገፍ ዘሎ ኣብ ኣሜሪካ ኣብቲ ሰነት ፍሎር ወይ እውን ኣብቲ ሰነት ናይ ኣሜሪካ ሓደ ናይ ዓለም ለኸ ወይ እውን ፎሬን ናይ ወፃኢ ግብረ ሽበራዊ ትካል ምዃኑ ሌበል ክገብርዎ ከምኡ ዓይነት ዴዚግኔሽን ከምኡ ዓይነት ሽም ክወሃቦን ምስኡ ዝካየድ ድማ ስጉምትታት ኣሎ ናይ ዓለም ናይ ወፃኢ ግብረ ሽበራዊ ትካል ተባሂሉ ኣብ ልዕሊ ዝወርድ እገዳ ኣሎ ኣብ ልዕሊ ዝወርድ ተፅዕኖታት ኣሎ ንኢማራት እውን ከረኻኽበላ ዝኽእል ማለት እዩ እዚ ስለዚ ዕለት ሓደ ወርሒ 8 2015 the US Senate took a significant step towards holding Sudan's rapid support militia Janjaweed accountable for its widespread atrocities. Senator Jim Risch introduced an amendment to the National Defense Authority. እዚ ጉዳይ እዚ ክውዳእ ድዩ ክዕወት ድዩ እቲ ንትፍግን ተበጊሱ ኣሎ እዚ ኸ እንታይ ዘርኢ ዘሎ ጉዳይ ፖለቲካዊ ኣካይዳ እቲ ኣብ ኣሜሪካ ኢማራት ተካይዶ ዘላ ብዝተፈላለየ መንገዲ ብፍላይ ኣብ ሱዳን ምስ ሕሜት ኮይና ትገብሮ ዘላ ዕንወት ብዓለም ደረጃ ዋላ እኳ ብገንዘብ ክሽፍነ ትፍትን ተላ ኢማራት ካብ መዓልትና መዓልቲ ናብቲ ወርልድ ስቴጅ እናመፀ እዩ ዝመፅእ ዘሎና ንቅድሚት እናመፀ ይኸይድ ኣሎ ውፅኢት ናቱ ድማ እዚ ሕጂ ንሪኦ ዘለና ውፅኢት ናቱ ናበይ ክኸይድ እያ መወዳእታት ኢማራት ሓደ ስጉምቲ ብኣሜሪካ እዚ ዴዚግኔሽን ኣብ ልዕሊ ሓደ ናይ ዓለም ግብረ ሽበራዊ ሓይሊ ተባሂሉ እንተተገሊፁ እዚ ናይ ኢማራት እዚ ናይ RSF ማለት እዩ ዓብይ ሓጋዚ ክኸውን ይኽእል እዩ ንሱዳን ምክንያቱ ኢማራት ክትገብር ትፅዕራላ እዩ ዝበሃል ዘሎ ነዚ RSF ዝበሃል መንግስቲ ናቱ ከقውም እሞ ነቲ ሃገር ኣብ ክልተ ክትመቕላ መጀመርያ ንምልእቲ ሱዳን ክትቋዓፀር ሓሲባ ኣይሰለጠን ሕጂ ድማ ንሱዳን ኣብ ክልተ ክትመቕላ እያ ትፍትን ዘላ እዚ ድማ ውፅኢት ናይቲ ዝኸድዎ ዘለዉ እዩ ኣይ ሆፕ ናይ ኣሜሪካ ትክክለኛ ውሳነ ወሲዶም እዚ ሕጂ ዝበሃል ዘሎ ኣብ ቁም ነገር ክበፅሕ ኣይ ዶንት ቲንክ ኣብ ክበፅሕ ምክንያቱ እቲ ናይ እስራኤል ረብሓ ከምኡ ድማ ኢማራት ዘለዎም ሎቢ ነገራት ከንቀፍ ይኽእል ግን መይቢ ኣሜሪካ ፖለቲከኛታት ናቶም ሓንሳብ ሓንቲ ግዜ ወይ እውን ሳሕቲ ዝገብርዎ ትክክለኛ መትከል ብምርጋፅ ተገይሮሞ ዓብይ ፅቡቅ ነገር ምኾነ ነይሩ ንሃገረ ሱዳን ካብ ሱዳን ከይወፃና ካልኣይ ኣገዳሲ ዜና እውን ወፂኡ ነይሩ ንሱ ድማ ኣብ ሱዳን ዘሎ መንግስቲ ናይ አልቡርሃን ወይ እውን ሰራዊት ናይ ሱዳን ካብ ኢትዮጵያ ሓደ ጠለብ ቀሪብሉ ከም ዝነበረ ንሱ ድማ እቲ ጠለብ እንታይ ዝብል ኣብዚ the Sudan Times ኣውፂዎ ነይሩ ኢትዮጵያ reportedly asked Port Sudan junta leader እዚኦም ናይ RSF ወገን እዮም ነቲ አልቡርሃን to guarantee al-Fashqa won't be used against it in case of new conflict with Eritrea or Tigray. Burhan dismissed the appeal, reaffirming military ties with Eritrea, including joint training and refugee support. ስለዚ እንታይ እዮም ዝብሉ ዘለዉ መንግስቲ ናይ ኢትዮጵያ ንመንግስቲ ናይ ሱዳን ንአልቡርሃን እንታይ ኢሉ ሓቲትዎ ነይሩ ዝኾነ ይኹን ኩናት ምስ ትግራይ ወይ እውን ምስ ኤርትራ እንተተጀሚሩ በዚ አልፋስጋ ዝበሃል ወይ እውን ምስ ሱዳን ዘሎ ዶብ ዝኾነ ይኹን መጥቃዕቲ ከምዘይመፅኦም ቃል ከኣትውሉ ሓቲትዎም ከም ዝነበረን መንግስቲ ናይ ሱዳን ድማ አልቡርሃን ማለት እዩ ነቲ ሕቶ ዲስሚስ ከም ዝገበሮን ከምኡ ዝበሃል ቃል ምእታው ዶ ገለመለ ዝበሃል የለን ብምባል ከም ዝነፀጎም እዮም ዝነግሩ ዘለዉ ስለዚ እንታይ ማለት እዩ እዚ ድማ ሰራዊት ናይ ሱዳን ወይ እውን አልቡርሃን ዝመርሖ ዘሎ መንግስቲ ምስ ኤርትራ ብቀረባ ይሰርሕ ከም ዘሎ እዮም ዝነግሩ ዘለዉ ከምኡ እውን ምስ ትግራይ ሓይሉ እውን ይሰርሕሉ ኸውን እዩ ዝብል እዩ ስለዚ ኣብይ ኣሕመድ ናብ ኤርትራ ክገብሮ ዝሓስብ ዝነበረ ዕንደራ
كله جنا كي تبجسه كم استقوتي يزنقر زلو ምናልባት ናብ ቁጠባ ገፀ ይሰግር ስለ ዘሎ እዚኣ ድማ ንግረ መንገደይ ከሰጋግራ ይደሊ ኣብዚኣ ሓንቲ ዜና ኣለለንቅነ ስታርሊንክ ዝበሃል ናይ ኢሎን ማስክ ካምፓኒ ብስፔስ ኤክስ ውነን ጀስት ሊድ ኣፕ ኢን ደ ሆርን ኦፍ ኣፍሪካ ናብ ቀርኒ ኣፍሪካ መፅኢሎ ኣብ ሶማልያ ኣትይሎ ስታርሊንክ ኢዝ ኦፊሻሊ ላይፍ ኣክሮስ ሶማልያ ኤን ሶማሊላንድ ኢንክሉዲንግ ሃርጌሳ ቦሳሶ ከምኡ ድማ ኣብ ካልእ በርበራ ኣብ ሶማሊላንድ እውን እንተኾነ እቲ ናይ Elon Musk Starlink አትይኹም ዘለና ንርኢ ዘለና instant satellite internet where cables don't reach from Mogadishu to the mountains of Hargeisa Starlink is flipping the switch on the connectivity source Starlink ስለዚ Starlink ዝበሃል ኢንተርኔት ገመድ ምዝርጋሕ የድልየካ ኮሬንት ምስሓብ የድልየካ ፓሎ ምትካለ የድልየካ ገለ እቲ ሳተላይትስ ናቶም ኣብ ሰማይ ይመፅእ ቀጥታ ሪሲቨር ከምዚ ድሽ ኣለካ ትገዞ ኣብ ልዕሊ ገዛኻ ምስ ገበርካዮ ዝቐልጠፈ ኢንተርኔት ይህልወካ of course ምስ ኣሜሪካ ፅቡቅ ሽርክነት ተለካ ጥራዩ ዝሰርሕ ምክንያቱ እዚ ቴክኖሎጂ እዚ ንኩናቱ ክጥቀምሉ ንሰርቬይላንስ ንስለያ ይጥቀምሉ እዮም ስለዚ ኣነ እኳ ናይ ኢሎን ማስክ ስታርሊንክ ደስ ዝብለኒ እኳ እንተኾነ ምስ ኤርትራ ዘለዎም ኩነታት ኣብ ግምት ምታው ኤርትራ ተመሳሳሊ ናይ ቴክኖሎጂ ካብ ቻይና እንተተምፅእ ክንደይ ፅቡቅ ነይሩ መስለኩም ሓደ ኤርትራዊ ኣብዚ እንታይ ልፅሒፍ ነይሩ Starlink is just landed in Somalia. Speed up to 200 megabytes. Latency less than 40%. Kits $390 تكيت مقبل الريسيفر $390 ستاندرد $390 تخفلوا لنا ستاندرد 310 كانت ميني. Plans from $70 per month to 150 ككمنا طلبات مالتيو كساميتن 40 ونزبط حلون البيزنس مالتيو in a nation where annual income is $500 less than $500 and most live under $2 a day this is revolutionary but unaffordable for most. Elon Musk, you're a billionaire, make it cheaper man please. People want Wi-Fi not a mortgage. بعفشا هذا اللي بي active ناي ኤርትራውያን ኤርትራዊ ኣካውንት እዩ እንታይ ዝብል ዘሎ እቲ ኢንተርኔት ስታርሊንክ እንታይ ከም ዝመስል ዋጋታት ናቱ ናይ ኖት እዩ ክቡር እዩ ተራ ሰብ ኣብ ኤርትራ ደሞዝ ናይ መንግስቲ እናተኸፍለ ክጥቀመሉ ዝኽእል ኣይኮነ ወይ ናብ ሶማል ግን ሶማልያ ከም ኤርትራ ኣይኮነን actually there is a big difference ኣብ ሶማልያ እቲ ዲስፓሪቲ አንኢኳሊቲ ሃብትን ድኽነትን ናይ ሰማይ ምድሪ ፍልይ ዘሎ ስለዚ ነዚ ነገር እዚ ግዝኣዮ መንግስቲ ካልእ ዓይነት ኣማራፅታት ክብፅቡቕ እዩ ሕስር ዝበለ ትሕት ዝበለ ደረጃታት ክብኽል እዩ እቶም ንስራሕ ዝደልይዎ ክኸፍልዎ ዓቕሚ ዘለዎም ሰባት ግን ክጥቀሙሉ እዮም ንስርሖም ድማ ከሳልጡሉ እዮም ዕድላት ክህልው ድማ ፅቡቕ እዩ ኣነ ብተደጋጋሚ ፃውዒት ዝገብረሉ ዘሎ ኣብ ኤርትራ እውን እዚ ናይ ኣሜሪካ እኳ ብዙሕ ኣይኣምኖን ያነ ምክንያቱ ኢክቢ ምስቲ ናይ ኤርትራ ፖሊሲ ናቶም ምናልባት ኣብ ዝቐረባ ፅቡቕ ዝምድና ተገይሩ ፅቡቕ ተዘየለ ግን ናይ ቻይና ተመሳሳሊ ዝሓሰረ ኦፖርቹኒቲስ ኣሎ ስለዚ እዚ ነገራት እዚ ንኤርትራ እውን የድልያዩ and I hope ኣብ ዝመፅእ መፃኢ I don't know in 1 year 2 years 3 years እዚ ኩነታት እዚ እውን ኣብ ኤርትራ ክንሪዮ ተስፋ ንገብር ኣነ ተስፋ ይገብር ተስፋ ትገብሩ ትህልው ትኽእሉ ኢኹም እስኪ ኣብቲ ናይ ዓለም ስግር ንበል off its gloves. No more unofficial comments, no more subtle jibes. New Delhi has decided to directly call out Donald Trump. If you follow India, you know it's rare. Our foreign ministry is very non-confrontational. We rarely importing from Russia because traditional supplies were diverted. بحفشة هندي أويات جميرة مالو ويكبل جميرة مالو دونالد ترامب بل كبلهم سلاز جمرة بزعبا هندي دونالد ترامب لنكنا يفريت تمثل نعطاتهم زتك نعطاتهم زقطع بزو نقرات في الله يبتنا ينقدي زقبرو زلون هنداويان أمنا قطع ومالو ميديانا هند دما كمون بوليتيكانا هندي أنصار أمريكا نمجا مريا كنبلا نخلينا حيال زغنا مرقتي كحزون ريا مالنا نخندي كقص الويم ليفرج نمفتار ويم مفرره نمفتار من البات أمريكا داغما قمت ناخذ قبره دي ويس أكيلوم يوم أنصار أمريكا خدو بحجي كره كم يرتراو خينا كريه خلقو صبغيو أمون أمريكا هندنون وغرفات كله صبغي نتنا عالمنا مكيار أقداسيو مغنياتو هندي مس أمريكا زلوا حوسوس بزلوا زمدنا قريصة أنصار أمريكا كتكيد كونس ناتا متكل جرا كتكيد جميرة عباي هجريا أكلنا بريكسيا نأمريكا بوليس ناتا نختستخاخل عبد فيت قناي خليه وخنزي زريانه
ፀረ ኣሜሪካ ስለ ዝኾንኩ ነይኮንኩ ኣሜሪካ መጠን ኤሮጳ ኣንፃራ ክኸዱ ዝደልዩ ወይ እውን ናቶም ነገር ክገብሩ ኣሜሪካ ስለ ትግድዶም ዘላ ዶናልድ ትራምፕ ስለ ዘፈራርሆም ዘሎ ናቶም ክገብሩ ተጀሚሮም ህንዲ ናቶም ቀዋሚ ነገር ክገብሩ ተጀሚሮም ዓለምና ናብ ፅቡቅ ነገር ክትከይድ ዘሎ ተሳ ተኽእሎ ዝዓበየ እዩ ስለዚ ህንዳውያን ናይ ብሓቂ ተቆጢኦም ኣለዉ ብዶናልድ ትራምፕ ዳርጋ ኣሉታዊ ሚድያ ኣንፃሮም ድማ ብብዝሒ ዝዝረብ ዘሎ ኣብዚኣ ሓንቲ ትኽክለኛ ዘረባ ክነግረኩም እየ እስከ ስምዖ እዚኣ It's going back to an old world where there's no WTO, where there's no MFN, where trade is part of politics, part of relationship. I like you, I need you more, so we have one regime. I don't like you, you need me more, we have another regime. So Trump has abandoned all the ideals of free trade. ናይ ሲንጋፖር ሚኒስትር ጉዳያት ወፃኢ ዝነበረ ዓብይ ፖለቲከኛን ናይ ብሓቂ ሪስፔክትድ ስኮላርን እዩ እንታይ ዝብል ዘሎ ዶናልድ ትራምፕ ኩሉ እቲ ዓለምና ትኽተሎ ዝነበረትን ኣሜሪካ ትጉስጉሰሉ ዝነበረትን ብምሉ እናልዮ ይኸይድ ኣሎ ስለዚ ንዓይ ዘርባሓኒ ኣነ ዝፈትዎ ምሳይ ዝኸይድ ኦኬ እንተዘየለ መቕፃዕቲ ምፍርራሕ ስጉምቲ ምውሳድ እዩ ዘሎ ሓንቲ ዘረባ ግን ኣላቶ እዚኣ ፅብቕቲ ዘረባ ትጥቀመላ ስምዕዋ And that was what the WTO was. But the US is no longer in such a position. And it feels a growing insecurity about itself. And it has turned the table around and said, you are exploiting me. And therefore I will have to take actions to protect myself. So Trump, I think he enjoys doing it. He doesn't understand that it causes a lot of confusion. Imagine if a ship with 20,000 containers going to the US, which he had in the past, when it was 40% of the global economy. Confidence. The same self-confidence. It is because the US no longer feels the same self-confidence which he had in the past. زيادة زربا سجيرات أنهم سلمتاي دونالد ترامب يكون أمريكا زنا لومي ني حنسابني أوروبا تعرف تقبر كندا تفراره لاتين أمريكا برازيل تفراره ساوث أفريقيا تفراره هند تفراره نيرومبا دي أوروبا تقص نهاجرات عالم دمان بمولن كباب تسعة ولا لين زخنا بتعريف جرا ولا ون بينغوينز غمتولن دسيتات ون تعريف جرا زلا زي أمريكا تقدم ناس عن الكلية تجوز نيرا سلمتاي عقم خمسة اللغة سلت عامة زنبرت أبناء زخنا نقدي كامبانيات ناتا أولادي روم كعوات خمس غلو تأمام النيرا كم جويا غيركم صدوا أب جويا نفع عند عرقينكا أنت كوني خات دلي زخونة يكون نتي ناس زخونة حق كلية خات دلي مغنياتو أبغر خاصلة تأماما جويا خات عوات كم زي تغل مسفلت كانت تقبر حق تات كير خات فتل نعاها كعوتها كازغ أمريكا لما قوميات تقبر زلا أبناء زخونة رتعاو زخونة عالم توداديرا كتعوات سلا زي تغل نتكونتات نعاها كم زتكم جيرا مانيبليت كتقبرين عن رجالنا بتتقبر رجالنا نجزيك تعود خليع أبلون ترمى منوح جن نخالو تجارات نخوتو ويون أبتي أبكا أبنوح وان أمريكا ون جلوا زنان جلوا كبرن كتكسر كم تخلي زنقر بحكي بغض غنة عزبتن زرباني. $206 billion being moved into Bitcoin this year, and if we see this acceleration or the same pace basically until year end, that would be another 140 billion, and that would get us to 142,000, which is sort of like the most realistic price target right now. And anything really beyond that, for example, if we want to project a price target of 170, this would really demand re-acceleration of. انتايز لكم زلو بيتكوين ابزي كسب مودة تنايز عمت ابزي وامزي اكباب 210 سلسل 10 4 10 5 او تات كل تبلالا مودة تنايز عمت على 240 كتبت كم تخل دارجا calculated بزخونه من قد يجي نقرنا زلو سلازي if you're not investing you're missing out جن زي دحرديت قبل خلق دلهم كينكم كم 210 سلسل 240 كتكيت كلا عاب بيتنا نزارب زلنا أبز ما تزلوا حمش شدش عمد كن واجانا بيتكوين يغنى كريبتو لا عليك ما كم زغل بزي صفحة ملكيو زربن analyze هون زلوا سلز تتقبلوا دمجيا اللي غايت بالو there is massive opportunity here جن بتخكلن بوحس من قدن تري غيركمو ولا زجبركم تجبركم سبحان قوة جنزبناتكم هيكون جا كم لبوا كذا خاخري دلي حنتي لبوا هبه الجناب زوبان أحمد لسيه the wealth from all the wealthy people, redistribute it evenly to the entire world where everybody has the same starting hand. Within 5 years, most of that will be back in the hands of the wealthy. And then they'll still be bitching, oh, take it from the wealthy. Well,
እንታይ እስከ ይብላ ኣሎ ብዙሕ ግዜ እውን ትዝረብ ዘረባያ ኣብ ዓለም ዘሎ ሃብቲ ብምሉእ ወሲድካ ንኩሉ ሃብቲ ወሲድካ ማዕረ ጌርካ ንነፍሲ ወከፍ ሰብ ማዕረ ገንዘብ ተትህቦ ኣብ ውሽጢ 5 ዓመት ኩሉ እቲ ገንዘብ ኣቦቱ ኣብቲ ናይ ቀደም ቦቱ ምተመለሰ እቶም ድኻታት ዝነበሩ ድኻታት ምተቐየሩ እቶም ሃብታማት ዘለዉ ድማ መሊሶም ሃብቶሙ እዮም ዝብሉ ብዙሓት ሃብታማት ዝብልዋ ዘረባያ ኣነ እኮ መብዛሕትኡ ግዜ ኣምናን እየ ነይረ ግን ክትሪኦ ከለኻ ዝህብቲ መካን ዘትክየካን ብዓብዩ ልምድታትካን ኣካይዳኻን ኣተሓሳስባኻን እዩ ኣተሓሳስባኻን እቲ ልምድታትካን እዩ ዝፀርጎ ግን ኣብ ኣተሓሳስባኻ እዩ ዝምርኮዝ ስለዚ ለቶሪ ዝበፅሖም ሰባት ብዝሰፍሐ መንገዲ መፅዓት ክገብርዎ ከለዉ ለቶሪ ናይ 1 ሚልዮን ድዩ ናይ 5 ሚልዮን ድዩ ናይ 80 ሚልዮን ድዩ ናይ 100 ሚልዮን ዝበፅሖም ሰባት ድሕሪ 5 ዓመት መብዛሕቲ ግዜ ኣብቲ ናይ ቀደም ድኽነቶም እዮም ዝምለሱ ህያው ኣብነት ድማ ሓደ ናይ ጓሓፍ ፀራጊ ዝነበረ ኣብ ኣሜሪካ ጋርበጅማን ዝበሃል ለቶሪ በፅሒዎ ነተን ለቶሪ ወሲዱ ኣብ ውሽጢ 5 ዓመት ኣብታ ናይ ቀደም ስርሑ ተመሊሱ ጓሓፍ ምእራይ ይሰርሕ ከም ዘሎ እዩ ዝንገር ስለዚ ድኻ ኮይንካ ገንዘብ ስለ ዝመፀካ ኣተሓሕዝኡን ኣዋፍርኡን እንተዘይትፈልጥ ኮይንካ ወላ ሓንቲ ጥቕሚ የብሉን ኣብ ዘይትፈልጦን ዘይትፈትዎን ባህርን ዕዳን እዩ ዝእትወካ እናበለ እዩ ዝምጉት ሓቂ ድዩ ዘሎ ተጋጊድ እዩ ናትኩም ሪቶ ክሰሚዕ ደሊ ግን ብሓፈሻ ኩሉ ነገር ክእለት ናብ ዘለዎ እዩ ዝኸይድ ትፅቡቕ ነገር ሰባሲ መጠን ክእለቶም እዮም ዝነብሩ እዚ ኣብ ስፖርት መጠን ክእለትካ ኢኻ ትኸይድ ኣብ ትምህርቲ መጠን ክእለትካን ፃዕርኻን ኢኻ ትኸይድ ኣብ ቁጠባ ድማ ከምኡ መጠን ክእለትካን ልምድታትካን ኣካይዳኻን ኢኻ ትኸይድ ስለዚ እዚኣ ቁጠባኹም ዘይሕጉሰኩም እንተሎ ኣተሓሳስባኹም ቀይርኩም ኣካይዳ ክትቅይሩ ክትክእሉ ኣለኩም እንተዘየለ ዊሽፉል ቲንኪንግ ትምኒት ጥራይ ክኸውን ዝኽእል ትርጉም የብሉን ሕጂ ናብቲ ፖለቲካዊ ኩነታት ናይ ዞባና እኔ አቅራቢያ የሚቀመጥ ልጅ አዲስ ሰዓት ገዝቶ ይመጣል። ያው እሱም ልጅ ስለሆነ አዲስ ሆኖ ማሳየት እና ሊያስቀናን እየሞከረ እኔ በጣም ቀናው በሰዓቱ ለገዛ የምችልበት መድል አልነበረኝም እና ሰዓቱን ሰረኩበት። አንቱም ሰባት እዚ ሰብ እዚ በርድ ጥዕና ኣለዎ እዩ እዚ ዘረባ እዚ ብኤአይ ተሰርሐ ድዩ ወላ ባዕሉ ዝተገበረ እዩ ኣይ ቲንክ እውነት ሚድያ ሪያክት ክገብረሉ ዘላ ሓሶት ኣይመስለንን እዩ ሰራቂ ምዃኑ እዩ ብወቅዕ ዝዛረብ ዘሎ ኣብ ገለ ክፋል ናይ ሂወቱ ሲ ምስ ከፍ ዝብል ዝነበረ ሰብ ሓድሽ ሰዓት ገዚኡ መፅኡ በቃ ካቕናሃኒ ኢልፈትዩ ንኣነኻ ብቕኒ ጥዋዕ ኢለ ክገዛ ድማ ዓቕሚ ነበረንን ስለዚ ሰሪቀያ እዩ ዝብል ዘለካ ይሓፈ እምበር ሓሰብ ክትገዛይ ትኽእል ወላ ባፅዕ ክትገዛይ ትኽእል ኒኻ ክትረኽበይ ትኽእል ኒኻ ስለዚ ክሰርቆ ጥራይ ኢኻ ዘለካ ማይ ጉድነስ how you do one thing is how you do everything ይብሉ እንግሊዛውያን ወይ ኣሜሪካውያን ሓደ ነገር እትገብሮ ካልእ ነገር እውን ተመሳሳሊ ባህሪ ዘለካ እዮም ዝብሉ ስለዚ ሌባን ሰራቅን ምዃኑ ሓሳቡ ምዃኑ ለማን ምዃኑ ሁሉ ግዜ ባዕሉ ዝነግሮም ሰዓቱን ስሰርቅ ልጁ አላግባብ ጮኸ አለቀሰ ክላስ ረበሸ እርሱም እኛ ክላስ ውስጥ ተይደለ ሰብ ይወደይ እዚ I don't know ግን ኣብዚ ሓንቲ ኣርስቲ ክበኩም እየ ለንቀነ ለንቀነ ዝወፀድ ያላ ዘቐነየ ትስምዑዋ እስከዚ Everywhere you go in Addis Ababa, you will see people who are begging on the streets. Millions have been displaced by the ongoing conflicts in parts of the country, poverty and climate change. Some of them seek refuge in the nation's capital, but with no support, they end up homeless. And life for the homeless here is getting harder. እንታይ እዮም ዝብሉ ዘለዉ እታ ንገለገለ ሰባት ዘይነፀረት ስእሊ ክህብ ስለ ዝደልየ ዋይል ኣዲስ ኣበባ ፎር ሹር ኣዲስ ኣበባ ኣብ ገለ ገፃታ ነዚ ዝመስል ስእልታት ኣብዪ ኣሕመድ ንማኒፑሌሽን ንሚድያ ፅቡቅ ካቨሬጅ ናይ ዜና ክረክብ ፀለውቲ ሰባት ናመፁ ኣድቨርታይዝ ክገብሩሉ ፕሮሞት ክገብሩሉ ይሕግዘሎ እዩ ከምዚ ዓይነት ስፕላሽ ዝኾነ ከምዚ ኣመና ናይ ሞደርናይዜሽን ዘርኢ ብኣባይታ ዝተሰርሐ በረቕረቕ ጥራይ ደይኮነሲ ብፎቶሾፕን ብኤክስትሪም ክቡር ካሜራታት ተሳለ ነገራት ክትርኢ ከለኻ ኢሜጅ ናይ ኣዲስ ኣበባ ንምቕያር ይሕግዘሎ እዩ ብርግፅ ሓደ ሰብ ነዚ ቪድዮ እዚ እንድሕር እዩ ንኣዲስ ኣበባ ዓቕሚ ዘለዎ ዩቱበር ወይ ገለቶም ናይ ሶሻል ሚድያ ኢንፍሉንሰርስ ቀጥታ ትኬት ናይ ሂዝካ ምኻድ ከቢድ ኣይኮነን ኣብ ዓለም ናይ ኢንፍሉንሰርስ ኣርስቲ ኮንተንት ንክትገብሩን ስለ ዝሕግዝ ስለዚ ናብዚ ከይዶም ኢትዮጵያ ከምዚያ ዘላ ዝብሉ ኣብ ዩቱብ ሪኢኹም ኣለኹም ብዙሓት እዮም ኣዲስ ኣበባ ትምዕብል ኣላ ኣብ ኣፍሪካ ዝበለፀት ከተማ ኮይና ገለ መለ ይብሉ ኣለዉ በት ወት ኮስት እዚ ኩሉ ኩናትን ዕግርግርን ኣብ ኢትዮጵያ ዝካየድ ዘሎ ተደመሮ ነዚ ገዛውቲ እዚ ንክሰርሕ ከሎ
معد خاطر زقمطوا زنبرو سبات نابي سديدوم بخمي بوتايم زخدو زلو اتي زير كفالنا إثيوبيا نايم حق دما ماسك نايم مقبار كلت علوم ولا تمعربا ميديا بفتسوم حماق نقرنا إثيوبيا كوت زيدلي زخولو سينيناتن BBC-تاتن الجزيراتاتن أب إثيوبيا بوتالو بفتسوم نتحماقناتن كوت ويدلينيوم بنصارو አዲስ አበባ ተቀይራያ ማዕቢላያ ናበሉ ነቲ ዝገብሮ ዘሎ ጽጽብቁ ፕሮሞት ክገብሩሉ አድቨርታይዝ ክገብሩሉ ይኻትሪ ሕጂ በሚዲያ ዓብ ሽፋንን ደገፍን ይዝረክብ ዘሎ እቲ አባይታ ዘሎ ግን እዚ ንሪኦ ጽናሕና Conflict between government forces and rebels has seen hundreds of thousands killed. ከም ንሪኦ ዘለና እቲ ኩናት ዝፈጥሮ ዘሎ ይኹን እቲ ሰባት ብዙሓት ኣብ ጎደናታት ወላ በቲ ውግእ ወረ ውግእ ምፍንቃላት ዘጋጥም ዘሎ ናይ ምልማን ኣብቲ ሃገር ኣመና ሰፊሑ ከም ዘሎን ወላ ገለ ለሚንካውን ዘይትረኽበሉ ኩነታት ከም ዘሎን ከቢድ ህይወትን ሕማቕ ህይወትን ከም ዘሎ ባይ ዘ ወይ ሕልፍ ክብል ብቐዳማይ ዝረኣኽዋ ቪድዮ እያ እንታይ ሓንቲሲ ኣብዚ ሶሻል ሚድያ እውን ትዘውር ኣላ ሰሪሕካስ ኣብ ኢትዮጵያ ኖ ስራሕሲ ነሲ ኩሊተይ ክሸይጥ እየ ክገዝእ ዝኽእል እንተሎ ናበለት تزارب قالت زورا على ريحهم ما تخينكم لذي عملاتي كتبا من عبرو اسبيزا كل نجر سماي دي بخمزلون سبسر هنا خنبر كبيت كمزلون توم ابي عايز يسرحوا زلو ما نقوم مشيتن نعبالك بالويم زعلو زلو ذا فيديوون ببزح شيرت بحال زلايا ገንዘብ አውጥቶ ወይም ደግሞ ከነጋዴ ሰብስቦ መዝናኛ የሚሰራበት ምንም ራሽን አይደለም ሀገር እኮ መቀለጃ ነው የሆነው ጓዶች የጫካ ፕሮጀክት 1.5 ትሪሊዮን ኢትዮጵያ ብር ነው የፈጀው እንጦጦ ፓርክ 6 ቢሊዮን ዩኒቲ ፓርክ 5 ቢሊዮን ወዳጅነት ፓርክ 5 ቢሊዮን ሳይንስ ሙዚየም 10 ቢሊዮን አብሮሆት ላይብረሪ 6 ቢሊዮን ግራንድ ፓላስ ሙዚየም 10 ቢሊዮን አድዋ ቪክቶሪ 20 ቢሊዮን የመስቀል ስኩዌር ፓርኩ 4 ቢሊዮን ኮንቬንሽን ሴንተር 40 ቢሊዮን የአዲስ አበባ ኮሪዶር የመጀመሪያው ፌዝ 100 ቢሊዮን كم نريد لنا جتا جوار بزوج زي زبالو منجستي كم ز عينت ريزورتاتن ناي هوتيلاتن ناي توريست اتراكشن زخونو نخسرح فقاد يبلون ترايدي كونسي قبو ايكونن يزبل زلو نزي ندحري كسرح هذا اليوم نتوم برايفت سيكتور انفسترز مساتهم كولابريت ناغبر كاتغبرن بر ناي منجستي كنت ارز خونه حبتي اب اكزوتيك زخونه رايو لين سمعوا لين امها وايت الفانتي بلوم عبيت بروجكتات سريع كيوم بقولتف كم تنساتهم زوج أخلهم أتاويتات كجبر زي كل بروجكت نهجر ملو 230 مليون حزب زلا كادما كم زي عينت بروجكتات بفتهم كعوتا كازخل كم زي كوني زين الجرزلو من البعث زجير وزلو أب ما اسم سرحنيرو من البعث كم زبلوه أتي وجن تدهيلو سلام دزلو نيرو زخول ريزورت غير وزلو هوتيل كخدو فلاي كجبرو كابوش تعددي كابدق ببزع توريستس كمصو تسغل كابونا ابو سرفايف كجبر مخاله بجاك አዲስ አበባ ካለ ተገይር ዘሎ ኢንቨስትመንት ሰቡን ከዳይ ከኒ ምክንያቱ መጓዓዝያውን ምቹነት የብሉን ጸጥታውን ስለዚህ ይፈቅድ ስለዚህ እዚ ዝገብሮ ዘሎ ኩነታት ናይ በሐቂ ያዝብለኩም እዚ ሞዴል እሱ ዝኽተሎ ዘሎ ኣብ ኤርትራ ብኤርትራ ብዙሕ ኣታዊታት ክገብረላ ዝኽእል እዩ ስለምንታይ ኤርትራ ውሕድ ህዝቢ ዘሎ ናይ ዱባይ ወይ ናይ ወይ ኮ ቪድዮ ገይረ ነይረ እንደ ግዜ ህዝቦም 1 ሚሊዮን 2 ሚሊዮን ይዝኸውን ኣብ ዓዶም ያ 10 ሚሊዮን ዝኾን ኣሎ ስደተኛ እዩ ተሓተቲ ይኮኑ ብእሶ ቪዛ ሒዝካ ትመጽእ ትሰርሕ ገንዘብካ ሒዝካ ትነብር መንግስቲ ዝኾነ ይኹን ክገብረልካ ሓለፈ የብሉን ስለዚ ውሕድ ህዝቢ ስለ ዝኾነ ነቲ ውሕድ ህዝቢ ናቶም ከመይ ገይሮም ይጥውርዎ ፈልጥዮም ተረፈ ከም ድሌቶም ኢንቨስት ይገብሩ ስደተኛታት መጺኦም ይነብሩ ስለዚ ከም በዓል ኤርትራየን እዚ ሞዴል ንሱ ዝኽተሎ ዘሎ ክዕውተን ዝኽእል ብዙሕ ህዝቢ ዘለካ እንድሕር ኮይኑ መጀመርያ ኢንዱስትሪ ኢኻ ክትሃንፅ ዘለካ ከመይ ዓይነት ኢንዱስትሪ ብጉልበት ዝስራሕ ኢንዱስትሪ ኢኻ ትሃንፅ ናይ ቻይና ሞዴል ኮ ክኽተል ምኻለ ነይሩ ቻይና ነዚ እሱ ዝገብሮ ዘሎ ሎሚ እኮ እዮም ዝገብርዎ ዘሎ ቱሪዝም ድሕሪ ክንደይ ዓመት ሕጂ እዮም ደፍኡሉ ዘሎ መጀመርያ ኣብ ማኒፋክቸሪንግ ኣብ ኢንዱስትሪ ኢኻ ፎከስ ዝገብር ህዝብኻ ስራሕ ንክረክብ ኣብ ሕርሻ ሞደርናይዜሽን ኤኒዌይ ናይ ቁጠባ ንኣቢ ኣማኺርና ክነብሎ ንኽእል ኣይኮነን ኣቢ ከመይ ገይረ ብዝሓፀረ ግዜ ንኢትዮጵያ ናብ ዱባይ ይቕይራ ዝብል ሞዴል ስለ ዝኾነ ውልሲ ንክንደይ ክኸይድ እዩ ውሸት ንገረኝ እስኪ በጣም ከባድ ውሸት ንገረኝ ኢትዮጵያ ውስጥ ሰርቼ እለወጣለሁ እንታይ እስኪ እዞም ናይ ኤአይ ጆክስ በቃ መራዩ መትሓዝ ተሳይንዎ ዘሎ እስኪ ከቢድ ነገር ዘየጋጥም ነገር ወይ ከዓ ከቢድ ሓሶት ልሙድ ሓሶት ኣብ ዝዋን ዝንገረልኒ ምስ በለቶሲ ኣብ ኢትዮጵያ ሰሪሐ ክቕየር እየ ዝብል መብዛሕትኡ ሰብ ኣብ ሂወት ሰሪሐ ክቕየር እየ ዝብል ግን ኣብ ኢትዮጵያ ሰሪሐ ክቕየር እየ ዝብል ሕልሚ
ሓሶት ምዃኑን ብብዝሒ እቲ ኣብ ኢትዮጵያ ተፈጢሩ ዘሎ ቅልውላው ናቱ ውፅኢት ድማ ኣብ ፖለቲካ ይኹን ኣብ ካልእ እቲ ሃገር ናብ ሓደገኛ መዓዝን ትኸይድ ከም ዘላ እዩ ዝንገር ዘሎ በት ኣገይን እዚ ሓደ ኮይኑ ናብ ፖለቲካዊ ኩነታት ድማ ምስ ንሰግር ካብ ቁጠባዊ እዚ ትቐንዲ ንኣብይ ኣሕመድ ሓደጋ ኮይኑዎ ዘሎ እዚ ዓብየ ፀገም ናቱ መንእሰያቱ ተስፋ ቁርፀት ስለ ዘሎም ዳርጋ ቀደም ናብ ኤርትራ ዝጥቀሙሉ ዝነበሩ ዘረባታት ብብዝሒ ናብ ኢትዮጵያ ክጥቀሙሉ ኢና ንርኢ ዘለና እዚ ናይ ቢቢሲ ሪፖርት እውን ኣምፅአኩም ነይረ ብዛዕባ 30 ሚሊዮን ዶላር ቁጠባ ኢና ንዛረብ ዘለና ኣብ የመን ድማ ስሩዕ መንግስቲ ዘይምህላው እዞም መርበባት ክወስደሎም ይኽእል እዩ ገርያ ኣብ 2023 ናብቲ ሃገር ዝኣተው 106,000 ኢትዮጵያውያን ስደተኛታት ነይሮም ኣብ መተሓላለፊ ኩርናዓት ጅቡቲ ምብፃሕ ግን በዳህን ሰሙናት ዝወስድ ናይ ጉዕዞ እግርን እውን ከጓዓዙ ይግደዱ ኣብ ወረብ ክዛይድ ከም ዝኽእል እዩ ዝያዳ ዝፍለጥን ኣቓልቦ ዝረኸበን ጉዕዞ ዝተፈላለዩ ፈተነታት ጌራያ Human Rights Watch ኣብ 2010 ዶባት የመንን ስደተኛታት ድማ ኣብ ዝተፈላለዩ ኣብያተ ኢትዮጵያውያን ገዲዶም ናብ ባሕሪ እትየሞም ዓለም ለኸ ወሕስ ስደተኛታት ማለት MMC ኣብ ዓመት ኣስታት 100,000 ሰባት ካብ ኣፍሪቃ ናብ የመን ከም ዝጓዓዙ ይገልጽ መብዛሕትኦም እዚኦም ድማ ካብ ቀርኒ ኣፍሪቃ ብፍላይ ድማ ኢትዮጵያ ከም ዝኾኑ እዩ ዘመላኽት እጂ ከምዚ ንሪኦ ዘለና እዚ ሪፖርታት እዚ ቀደም ናብ ኤርትራ ዘቕንዐ ኤርትራ ህዝባ ከም ሕሱም ዝፈልስ ዘሎ ኣብ ዓለም ተስፋ ዘይብላ ሃገር ናይ ጭንቀትን ናይ ስቃይን ናይ ድኽነትን ሃገር እናተባህለ ትግለጽ ዝነበረት እያ ናብ ኢትዮጵያ ክኾን ከሎ መንግስቲ ኢትዮጵያ ብኸመይ ክንሕግዞ ንኽእል እዮም ዝብሉ እምበር ስለምንታይ ከምኡ ኮይኖም ኢሉ ሰብ ኣይዛረብን እዩ ፖለቲካዊ ኩነታት እውን ኣየትሕዝዎን እዮም very simple ሕቶ ካሕታ ዝግባእ ግን ኤርትራውያን ኣብ ሙሉእ ዓለም ዝበዝሐ ስደተኛታት ተፍሪ ሃገር እያ ክብሉ ከለዉ ስለምንታይ ኤርትራውያን ናብቲ ጎደባ ሃገሮም ክስደዱ ዘይክእሉ ናብ የመን ናብ ስዑድያ ናብ ካልእ ዘይፍትኑ ንዝብል ሕቶ ግን ዝሓቶ የለን ምክንያቱ መልስናቱ ከቢድ ነገር ከጋልፅ ስለ ዝኽእል ዝኩሉ ዶኩመንተሪታት ካብ ቢቢሲን ካብ አልጀዚራን ካብ ካልእን ካብ ዶቼ ቬለን ገለን ዝገብርዎ ሲምፕል አንሰር ብቐረባ ስለምንታይ እንደገ ጥራይ ናብ ኤውሮጳ ጥራይ ገፅኩም ትኸዱ እንድሕር ኢልካዮም because they can ስለ ዝኽእሉ ክኸዱ ወረቐት ስለ ዝወሃብ ዕድላ ስለ ዘሎ ኤርትራዊ ስደተኛ ድማ ከም ተራ ስደተኛ ገይሮም ረፊጂ ገለ ብሎ ኤርትራዊ ስደተኛ ገንዘብ ተሰኪሙ ዝኸይድ ዳርጋ ዝኣተወን ሃገራት ድማ ስምብራት ናቱ ኣብ ከሎ ይዝረአ ኡጋንዳ ከይድ ኣብ ዝኸድዎ ኤርትራውያን ናቶም ቦታ ኣሰር ናቶም ንጹር እዩ ኣሰር ናቶም ኣብ ሱዳን ኣብ ዝነበረሉ እቲ ማዓስከራት ንሶም ዘለዎ ክሳዕ ክንደይ ገንዘብ ይንቀሳቐሰሉ ነይሩ ኣብ ኢትዮጵያ እዚ ኩሉ ሽመልባዶ ካለዶ ኣብቲ ኤርትራውያን ስደተኛታት ዝነበረው ጥራይ ከተማታት ተመስሪቱ ስለዚ ኣብ ኤርትራ ክኾን ከሎ ኩሉ ግዜ ብካልእ መንገዲ ዝግለጽ ኣብ ካልኦት ሃገራት ግን ሸፈፍ ኢልካ ዝሕለፍ ጉዳይ ናይ ሱዳናውያን ስደተኛታት ናበይ ይኸዱ ኣለዉ ብዙሕ ዶኩመንታሪታት ኣይትሪኡን ኢኻ ኣብ ኤርትራ ግን ፍልይ ዝበለይ ነይሩ እዚ ድማ መብርሂ ክኾነኩም ኢለ እነ ብርሃኑ ጁላና አብይ አህመድ እንዲሁም ሁሉ እንደሚሉን ሳይሆን በእውነት ይኸው የሚጨበጥ የሚዳሰስ የሚታይ ሐሰት አይደለም የምናወራው ሰራዊት አለን የቡድን መሳሪያ አለን እንደምታዩ ሰራዊት አለን የቡድን መሳሪያ አለን ምናልባት ለግዳጅ ከምትሪ ወደለኹም ፋኖ ከመዓልትና መዓልቲ ናሓየለ ይመጻሎ ብዙሕ አጽዋር ይማርኻሉ አብይ አሕመድን ሰራዊቱን ድማ ብፍላይ ኣብ ክልል አምሓራ ኣብ ተስፋ ቁርፀት በፂሖም ከም ዘለዉ ይዝንገር ዘሎ ክልል የአስቸኳይ ጊዜ አዋጅ እንዲታወጅ የሚኒስትሮች ምክር ቤት ውሳኔ አሳለፈም። የሚኒስትሮች ምክር ቤት በዛሬው ዕለት ባካሄደው 23ኛ መደበኛ ስብሰባ በተለያዩ ጉዳዮች ላይ ተወያይቶ ውሳኔ ማሳለፉን አስታውቋል። በአማራ ክልል የሚታየውን በትጥቅ የህግ ማስከበር ስርዓት ለመቆጣጠር ወደማይቻልበት ደረጃ ደርሷል ያለው ምክር ቤቱም እንቅስቃሴው ህገ መንግስታዊ ስርዓቱን አደጋ ላይ እየጣለ ነው ብለዋል። በአማራ ክልል ህግና ስርዓት እንታይም ዝብል ዘሎ መንግስትና አምሓራ መንግስትና ብልጽግና ኣብ ክልል አምሓራ እቲ ዘሎ ኩነታት ብፋኖን ብኻልእ ዝግበር ዘሎ ሕጊ ኣልቦነት ናብ ነቲ ስቴት ነቲ ክልል ናብ ሕጊ ኣልቦነትን መንግስቲ ዓቢ ብዝኾነ ይኹን ክቋፀረሉ ኣብ ዘይክእል ደረጃ ንምብፃሕ ተቐሪቡ ከም ዘሎ እዩ ዝነግር ዘሎ እዚ ማለት እንታይ ማለት እዩ ፋኖ ናሓየለ ይመፅእ ኣሎ ሕጊ ንምትግባርቶ ነዚ ክንገብርዶ ነዚ ከምዚ ክንገብርዶ እናበልካ ዝግበር መናውራታት ኪኖ ሓሶት ዝኾነ ይኹን ፍረ ከምፅኡ ከም ዘይክእሉን ፋኖ ኣቢ ብሰራዊቱ ይኹን ብፖሊስ ይኹን ብዝኾነ ይኹን መንገዲ ጠጠው ከብሎም ኣብ ዘይክእል ደረጃ በፂሖም ከም ዘለውን ካብዚ ሕጂ ዝቕፅል ብሽምግልና ይኹን ብካልእ ልመና እንተዘይኮይኑ ብሓይሊ ኣቢ ክገብሮ ዝኽእል ነገራት ከም ዘየለ እዮም ዝነግሩ ዘለዉ ዋላ እኳ ሽፉን ቋንቋ ክጥቀሙ ተፈተኑ
ለማስከበር የአስቸኳይ ጊዜ እርምጃዎችን መውሰድ አስፈላጊ ሆኖ ተገኝቷል ያለው ምክር ቤቱም በሙሉ ድምጽ የአስቸኳይ ጊዜ አዋጅ እንዲታወጅ መወሰኑን ገልጿል። እያሱ በለጠም የሚኒስትሮች ምክር ቤት በዛሬው ዕለት ባካሄደው 23ኛ መደበኛ ስብሰባ በተለያዩ ጉዳዮች ላይ ተወያይቶ ውሳኔ አሳልፈዋል። ምክር ቤቱ በቅድሚያ የተወያየው የህዝብን ሰላምና ደህንነት ለማስጠበቅ በቀረበው የሚኒስትሮች ምክር በአማራ ክልል የሚታየው በትጥቅ የተደገፈ ህገወጥ እንቅስቃሴ በመደበኛ የህግ ማስከበር ስርዓት ለመቋጠር ወደማይቻልበት ደረጃ ላይ ደርሷል ያለው ምክር ቤቱ እንቅስቃሴው የክልሉ ነዋሪ አጠቃላይ የኢኮኖሚና የማህበራዊ እንቅስቃሴ በከፍተኛ ደረጃ ያወከና ህገ መንግስታዊ ስርዓቱን አደጋ ላይ ጣለ ነው ብሏል። እንቅስቃሴው በሀገር ደህንነትና በህዝብ ሰላም كم نريد زلنا أبي أحمد أب سكيورتي ناتو بزوح ጸገማት ከም ዘለዎን ንነዊሕ እዋን ባዕሉ ብሓይሊ ክዓፅኦም ዝፍትኖም ዝነበረ ነገራት ከምቲ ንሱ ዝደልዮ ዘይኮነስ ብግምጣሉ ይኸዱ ብምህላዎም ስቴት ኦፍ ኢመርጀንሲ ካብ ዝውጅ ክንደይ ኮይኑላ ኣብ ክልል ኣምሓራ ብዙሕ ነገራት ክዕሪ ኢሉ ብጉልበት ብሓይሊ ብፕሮፓጋንዳ ብኩሉ መንገዲ ፈቲኑ እዩ ولا حدا ዝሰርሐ የለን ስለዚ እዚ ሕጂ እቲ ፍናን ንሱ ኣይሰርሐሉን ኣሎ ኩነታት ክንብል ከለና ኩሉ ነገር ብግምጣሉ ይኻተም ብወዘለካ ነታ ኣምሓራ ነቲ ፋኖ እንታይ ማለት እዩ እዚ ክንብል ከለና ነቲ ፋኖ ዓብይ ሞራል ዝህብ ዝገብርዎ ዘለዉ ቃልሲ ይኹን ዝኸድዎ ዘለዉ ጉዕዞ ውፅኢት የምፅእ ከም ዘሎ ኢና ንርኢ ዘለና ስለዚ አብይ ኣሕመድ ካብዚ ንኔው እንታይ ክገብር ይኽእል I don't know but he is in deep trouble እንተተባህለ ምግናን ኣይኮነን ብኻልእ ወገን ድማ እቲ ናይ ትግራይ ካንስማ ዕላማ ናይ ኩሉ ሰራዊት ዝግበር ዘሎ ስልጣናታት ዝካየድ ዘሎ ዕላማ ንኩናት ንምድላው ወይ ኩናት ንምግባር ወይ ጭቡጥ ናይ ኩናት መደባት ንምሓዝ ኣይኮነን ብሓፈሽኡ ናይ ኩናት ምክንያታት ተወጊዶም ሰላምና ንምጥንኻር ምዃኑ ሓደ ግልፂ ነገር እዩ እዚ ኮይኑ ብዝተፈላለየ ኣገባት ኣካይዳታት ብዝተፈላለየ ዝውሃብ ዘሎ ገምጋማት ትግራይ ንኩናት ትዳሎላ ከምዚ ዓይነት ተጋሩ እንደገና ናብ ኩናት ህዝቢ ትግራይ ክእትዎ ይዳሎ ኣለዉ ወይ ምስዚ ኮይኖም ንፌደራል እዚ ዘረባ እዚ I think እቲ ዋላ እኳ ጀነራል ታደሰ ወረደ ክሽፍኖ ወይ እውን ንአብይ ኣሕመድ ዘጨናነቕ ምክንያት የብልካን ክብሎ ይፍትን እንተሎ እቲ ኣብ ባይታ ንሪኦ ዘለና ካብ መዓልቲ ናብ መዓልቲ ብየማንን ፀጋምን ሰራዊት ዘመርቆ ዘሎም ወታደራዊ ዓቕሚ ናይ ትግራይ ሩይ እናኾነ እዩ ዝመፅእ ዘሎ ስለዚ እዚ ነገር እዚ ደይመደ ኢሎም ካብ ሶሻል ሚድያ ዘውፅዎ ዘሎ አብይ ኣሕመድ እቲ ኩነታት ፅቡቅ ገይሩ ዝበርሃሉ ዘሎ ነገራት ኣንፃሩ ኩነታት ተቐይሩ ከም ዘሎን ወታደራዊ ዓቕሚ ናይ ትግራይ ዝርእይዎ ዘለው ብኣምሓራ ዝመፅእ ዘሎ ወታደራዊ ዓቕሚ ይርእይዎ ኣለዎ ብሸነ ዝመፅእ ዘሎ ይርእይዎ ኣለዎ ብፖለቲካዊ ምትእስሳር ኣብ መንጎኦም ዝግበር ዘሎ ይርእይዎ ኣለዎ ስለዚ አብይ ኣሕመድ ዋላ እኳ ሸላወት ሓሳስባ ኣሎ እንተበልከ ፅሉል ኣይኮነን ሂ ኖውስ እንታይ ይመፅ ኣሎ እንታይ ዓይነት ሓደጋ ናብ ገፁ ይኸይድ ኣሎ ስለዚ ነዚ ብዝተፈላለየ መንገዲ እዚ ነገራት እዚ ስግኣት ክፈጥረሉ ጭንቀት ክፈጥረሉ ራዕዲ ክፈጥረሉ ከም ንቡር ጌርካ ክትወስዶ ኣለካ እዚ this is a very common ንዑ ስግኣት ክፈጥረሉ ስክፍታ ክፈጥረሉ ፀገም ክፈጥረሉ ንቡር ጌርና ኢና ንወስዶ ንኽእል ካብዚ ቀፂልና ነዚ ነገር እዚ ዳይቨርት ንምግባር ወይ እውን ንምትላል ክትጥቀመሎም ዝኽእል ነዚ ነገር እዚ ነዚ ናይ ትግራይ ዝግበር ዘሎ ከመይ ጌርካ መኣዝን ከም ዝጥምዝዝ ክትገብሮ ትኽእል ድማ ታክቲክስ ክትፈጥር ኣለካ ሓደ ካብኡ ድማ ብሚድያ ከመይ ጌርካ ካልእ ሽግራት ተዋልድ ማለት እዩ ብለዚያ ቡድንና የሻዕቢያ መንግስት ለአሁኑ ለጊዜው የኢትዮጵያ መንግስት ለመጣል ለማፍረስ የፋኖ ኃይል እንጠቀም የፋኖ ኃይል ብቻ ሳይሆን ሌሎች ፌደራል መንግስትን የሚዋጉ ታጣቂ ኃይሎችን ምዕራብ ትግራይን መቆጣጠር ማለት ፋኖ ከሚታገልበት አጀንዳም ተቃራኒ ነው የሚሆነው ፋኖ ይቆጣል ማለት ነው ስለዚህ ሻዕቢያ ፋኖ እንዲቆጣ አይፈልግም ለጊዜው ፋኖን አባብለህ ከኛ ካንተ ጋር ነን ምናምን ብለህ ለፌደራል መንግስትን ለመጣል ተጠቀምበትና መጨረሻ ላይ ፋኖን እንመታዋለን የሚል እንታይ እዮም ዝብሉ ዘለው የኣይ ሕጂ ኣብ ኣይ ማል ኦኬ ኣብ ሓደ ግዜ ሲ ሓለይቲ ናይ ፋኖ ክኸውን ይድፍትን ዘሎ እዚ እንታይ ሕጂ ሻዕቢያን ህወሓትን ተረዳድዮም ሲ ነቲ ኣብ መንጎ ህወሓትን ወይ ተጋሩን ህወሓትን ፋኖን ዘሎ ፀገም ሻዕቢያ እንታይ ዝገብሮም ዘሎ ይብሉ ኣሎ ኖ ፀገምኩም ግደፍዎ ፀገም ዝዓበየ ፀገም ኣለኩም ምክንያቱ እቲ ዝዓበየ ፀገም ናትኩም ኣብ 4 ኪሎ ዘሎ ይብሎም ኣሎ ተገምጢሉ ነቶም ሸነ ዝበሃሉ ዘሎ እውን
ንሓትሕትኩም ትጠማመትዎ ዘለኹም ግደፍዎ ፀገምኩም ኣቢ ዘሎ 4 ኪሎ ዘሎ ይብሎም ኣሎ እዚ ኸ እንታይ ዝፈጥር ኣሎ እቲ ናራቲቭ ኮንቴን ጌርካ ንሓትሕቶም ዘለዎም ዕግርግር ገዲፎም ናብ ኣቢ ገጾም ጥራይ ክጥምቱ ይገብሮም ኣሎ ኤግዛክትሊ ሻዕብያ knows things ነዚ ድማ ሕጂ እንታይ ክብሎም እዩ ንፋኖ ፅባሕ ንግሆ ንኣቢ ምስ ኣለኹም ሲ ክስልበጥኹም እዮም ዝብሎም ዘሎ they're not stupid at በዓል እዚ ከማኽርዎም ወይ ከዓ ከሽክዕዎም ኣይክእሉን እዮም ዝዓበየ ፀገም ናቶም ኣብይ ኣሕመድ እዩ everyone knows ንህዝቢ ኣምሓራ ዘሳቅዮ ዘሎ ህወሓት ኣይኮነን ወይ ተጋሩ ይኮነን ኣቢ ዘሳቅዮም ዘሎ ብድሮናትን ብገለን ገይሩ ዝጭፍጭፎም ዘሎ ኣቢ እዩ ስለዚ ኣቢ ፀላእዮም ንኣቢ ኣልዮም ምስ ተጋሩ ክዘራረቡ ይኽእሉ እዮም እቲ ዘገርም ከ ኣቢ ከሎ ምስ ተጋሩ ተዘራሪቦም ክፈትሕዎ ዝኽእል ሽግር የለን ኣቢ ኩሉ ነገር ተቆፃፂርዎ ዘሎ they know ስለዚ ቀንዲ ፀገም ናይቲ ኩሉ ኣብ ኢትዮጵያ ዘሎ ኣብ 4 ኪሎ ዘሎ ኣብን ስርዓቱን ስለ ዝኾነ ንኣብን ስርዓቱን ኢና ክንኣሊ ዘለና ኢሎም ሓብሩ ጀሚሮም ስለ ዘለው ከመይ ጌርካ ነዚ ሕብረት እዚ ትብትኖ ከመይ ጌርካ ኣብ መንጎኦም ዘሎ ናይ ሕብረት ስራሕ ክትዘርጎ ትኽእል ኣብኡ እዩ ዘሎ ትለይትን መዓልትን ጻድቃን ካብቲ ተሓቢኡሉ ዝነበረ ዳርጋ ኣብ ኣጀንዳ ተዋሂቦ ንቕድሚት መፂኡ ከም ዘሎ ዝንገር ዘሎ ጌታቸው ረዳ ከምኡ ዳርጋ ሙሉእ ብሙሉእ ቀዳሞት መጋበርያታት ናይ ኣቢ ኣብዚ እዋን እዚ ኩሎም እቶም ካድሬታት ናይ ኣቢ ይኹኑ እቶም ፖለቲካዊ መራሕቲ ናቱ ኩሎም ጠፊሾም እዮም ናቶም ተሰማዕነት መሬት ስለ ዘበጠ ሕጂ መፂኦም ዘለው ጻድቃንን ረዳን ካልኦት ናይ ትግራይ ባንዳታት ኮይኖም ኣትዮም ዘለው መጋበርያ ንሶም እዮም ሎሚ ቀንዲ ነቲ ኣጀንዳ ንኣብይ ኣሕመድ ንምድሓን ዝጓዩ ዘለው ከም ንሪኦም ዘለና ኣብ ትግራይ ጠቕላላ ሕንፍሽፍሽ ኢቲኻ ከምኡ ድማ ኣብ ኢትዮጵያ ዘሎ እቲ ኣምሓራን ትግራይን ንሓትሕዱ ከም ዝበሃላ ክትገብሮ ኣለካ እቲ ዝመፅእ ዘሎ ስምረት ክትብትኖ ኣለካ እዩ ዘሎ ፕሬዚደንት ኮይኑስ ካብ 70% ናይቱ ፌደራል ሪሶርስ ዝበና ካብ 13 ቢልዮን ናብ 8-9 ቢልዮን ንሰራዊት እናተዋህበ እናሃለወ ኣይ ናይ ሰራዊት ናብራ መሓይሹ ኣይ ኣዚዝካዮ ቁም ነገር ዝሰርሕ ሰራዊት ተፈጢሩ ምክንያቱ ኣብ ካቢነ ብተደጋጋሚ ናይ ወርቂ ዘረፋ ጠጠው ነብል ኢልና ወሲና ጠጠው ከብሎ ይከኣሉ ናይ ኣብ ትግራይ ዘሎ ናይ ፀጥታ ኩነታት ነመሓይሽልና ከመሓይሽዎ ይከኣሉ ኣይ ስለዚ ከምዚ ናበልካ ስናርኣኻ ስእልካ ምቕማጥ ስለ ዘይከኣል እዩ እቶም ዋና ሰብ ሓይሊ ግን እቶም መናእሰይ እዮም ይዓምፁ ክዕምፁ እዮም ዘለዉ እቲ ናይ ቅድሚት ተስፎኦም ናይ ምልምላም ናይ መጀመርያ መንገዲ እቲ ህዚ መቁሕ ሒዝዎም ዘሎ ሓይሊ ችር እንድዕልኻ ምባል እዩ እምብለናይ ምባል እዩ ስለዚ በብኸባቢኦም እናተወደቡ ከጋጥሞም ዝኽእል ሓደጋ ንእሽተይ እናተኸላኸሉ ኩሎም ብሓደ ግዜ ተወፂኦም ድማ እቲ ሓደጋ ኮምፕሊት ጥሩሕ እዩ ዝተርፍ ብፍላይ ምስቶም ኣብ ሰራዊት ዘለው መናእሰይ ተተቐናጅዮም እውን እቲ ሓደጋ ዓብዩ ንእሽተይ ዝኸውን ኮምፕሊት እውን ክተርፍ ይኽእል እዩ ዝኾነ ይኹን ግን ክዓምፁ ኣለዎም ብዚ ስርዓት እዚ ንእሽተይና ከም ትሪእዎ ዘለኹም ሬጂም ቼንጅ ዝሓስብ ዘሎ እዚ ሰብ እዚ ዳርጋ ቫይራል እዩ ኮይኑ ዘሎ ኣብቶም ናይ ትግራይ እቲ ንሱ ዝዛረበ ዘሎ ካብ 13 ቢልዮን እንታይ ነገር ክውዕል ዝኽእል ዝነበረ ሪሶርስ ናብኡና ሓደጋ እቶም ዋና ሰብ ኮምፕሊት ፒዲኤፍ ዝበሃል ህዝቢ ንሳቶም እዚ ሕጂ ዘላ ዘረባ ድማ ንመብዛሕቶም ተጋሩ ዘቆጥዐ ዘረባ እዚኣ ስምዕዋ ሕጂ ሓድሽ ለውጢ ንክመፅእ ክዕምፁ እዩ ዘለዎ እቲ ቲዲኤፍ ዝበሃል ህዝቢ ንሳቶም ከም ምርኩዝ ገይሮም ሒዞሞ ዘለው ዘተኣማምኑ ምርኩዝ ኣይኮነ ባዕሎም እውን ኣየተኣማመኑሉ ካሊእ ይትረፍ ባዕሎም እውን ኣየተኣማመኑሉ እቲ ቲዲኤፍ ዝበሃል ህዝቢ ንሳቶም ከም ምርኩዝ ገይሮም ሒዞሞ ዘለው ዘተኣማምኑ ምርኩዝ ኣይኮነ ስለዚ እዚ ሰብ እዚ ንትግራይ ሃገር ናይ ምዃን ሕልሚ የብላን ቲዲኤፍ ዝበሃል ሰራዊት ድማ ከም ምርኩስ ወይ እውን ከም መተኣማመን ንትግራይ ንምድሓን ገይሮሞ ዘለው ትርጉም የብሉ እናበለይ ስለዚ ግልጽ ዝኾነ ኣቃውማ ናቱ ሒዙ መፅኡ ኣሎ እቲ ናይ ትግራይ ሚድያ ድማ ክጭፍጭፎ ይውዕል ኣሎ ኦልሬዲ እታ ዝነበረቶ ንእሽተይ ክሬዲቢሊቲ መሬት ከም ዘበጠት ኢና ንርኢ ዘለና ናይዚ ኣንፀርፅሮት ናይዚ ሰብ እዚ ካበይ ዝመፀ እዩ እንድሕር ኢልካ ካብዚ ዝመፀ እዩ ካብ ዜሮ ዝመፀ ኣይኮነን ተንፀርፅሮት ደረጁ ካብ ቁፅፅር ናቶም ወፃኢ ስለ ዝኸደ እዩ ባይ ዘ ወይ ዋላቲ ፖለቲካል ኤሊት ናቱ ናይ ትግራይ ዝብሎ ዘሎ ስምዑ ግዜ ኢንተርቪው ወይ ምሕትት ህዝቢ ትግራይ ኢትዮጵያዊ እየ ኢሉ ዝኣምን ኢትዮጵያዊ እውን እዩ ውሕዳት ግን ክንግንፀል ኢና ዝብሉ ኣለዉ ዝብል ነቶም ናይ ናፅነት ዕላማ ዝሓዙ ሓይልታት ዘናእስ ነቲ ወለዶ እውን ባህጉ ዘጥፍእ ዘቆናፅእ ባህጊ ወለዶ ዝሕሽሽ ዓይነት ኣዘራርባ ዓይነት ኣባህላ ንሱ ከም ውድብ ናፅነት ክንቅበሎ ዘይንኽእልን ተቐዳዲምና እውን ሪኣክት ክንገብር ንግደደሉን ጉዳይ እዩ
ከም ንሪኦ ዘለና ኣብ እቲ ፅምዶ ዝበሃል ቢቢሲ እውን ኣይ ቲንክ ፅቡቅ ኣብ ፅቡቅ በዓል ኢልዎም ግዲ ባድመ ሸሸቢት ሽላሎ ዓዲ ተኽላይ ላዕላይን ታሕታይን ዴዳን ሻምብቆን ኣብ ሰንበል ተራኺቦም እዚ ጂ ነቲ ፅምዶ ዝበሃል ቢቢሲ ዝበሃል እውን ብግዲኡ ፅቡቅ ዝኾነ ርክብ ናይቲ ህዝቢ ብዘጉልሕ መንገዲ ዝገብሮ ዘሎ ናይ ብሓቂ ደስ ዘብል እዩ እዚ ንሪኦ ዘለና ድማ ናይ ብሓቂ ተስፋ ዝህብ ኩነታት ኢና ንርኢ ዘለና ፅምዶ ናይዚ ህዝቢ ኣሚነቲ the picture speaks a lot እቲ ስእልታት ንሪኦ ዘለና ንዓና ብማዕዶ ንሪኦ ብፍላይ ነቲ ኣብ ማእከል ኤርትራ ተወሊዱ ዝዓበየ እቲ ስምዒት ንክትርድኦ ቀሊል ክኸውን ኣይክእልን እዩ ምክንያቱ ኣነ ንኣብነት ኣብ ከረነ ተወሊደ ዓብየ ኣብ ከረነ ከዓብየ ስለዚ ኣጋጣሚ ይንቀሳቀስ ስለ ዝነበርኩ እዩ እቲ ነገራት ክርዳእኒ ዝኽእል እምበር ኣብ ኣስመራ ወይ ኣብ ከረን ዝተወለደ እቲ ናይ ኣብ ዶባት ዘሎ ህዝቢ ኩነታት ክርዳእካ ኣይክእልን እዩ ወይ እውን እቲ ኢማጂኔሽን ናትካ እቲ ንስኻ ክትበፅሖ ትኽእል ነገራት ድሩት እዩ ኣብ ሰራዊት ዝነበረ መንእሰይ ፅቡቅ ተመክሮ ኣለዎ ነቲ ኩነታት ኣብ ባይታ ኮይዱ ስለ ዝርዮ ዝነበረ ብዙ መንእሰይ ናይ ኤርትራ ድማ ናይ ጉዳይ ናይ ኤርትራ ኣብ ሰራዊት ብምንባሩ እዩ ዝርድኦ እቲ ብሰራዊት ዘይነበረ ካብ ገለ ዝኸደ ግን ነገራት ብትክክል ክርድኦ ይክእልኒ ግን እዞም ህዝቢ እዚኣቶም ኣብቲ ደይ ቱ ደይ ላይፍ ናቶም ኣብቲ ዶባት ዘለው ናይ ብሓቂ ሂወቶም ካብ ሓደ ሰላም ዝነበረ ኣካይዳ ናብ ገሃር ነብሳት ዝኾነ ኩነታት ተቀይሮም ድሕሪ እቲ ኩናት እዚ ከዓ እቲ ኩናት ዝነበሮ ስምብራት ጥራይ ዘይኮነ እቲ ሞት ኣብ ከባቢኦም ዘጋጠመ ዕንወት ዘጋጠመ ድሕሪኡ ዝተፈጠረ ዓብ ስግኣት ዘለዎ ቦታ ኩሉ ግዜ ቀሲምካ ዘይትድቅሰሉ ሎሚ ዘይጅምር እቲ ኩናት ፅባሕ እንታይ ይመፀና ናበልካ ደቅኻ ወፊሮም ይመፁካ ዶ ይመፁካ ሕጂ እዚ ነገር እዚ ደበና እዚ ሽግር እዚ ክእለየሎም ከሎ ብክልቲኡ ወገን ዘሎ ህዝቢ ናይ ብሓቂ ኣብ ሓደ ኣብቲ ናይ ዛላምበሳ ዝነበረ ዲ ገለ ሓደ ኣቦ ዝበልዎ እዩ ቀሲና ክንድቅስ ከለና ፍርቂ ለይቲ ክንትስእ ከለና ከማን ዘገርመና ዘሎ ኩነታት ኢና ንርኢ ዘለና እናበሉ ዝገልፅዎ ዘለዎ እዩ ስለዚ እስከ ገለ ካብቲ ናይ ወዲ ጣባ ዘረባ ድሓርፅን ኢለ ከስማዓኩም ናይ ብሓቂ ዘገርምን እዩ ግን እቶም ዓበይቲ ዓዲ ካብ ዝበልዎ እስከ ክንሰምዕ ዕድል ክንቦም ኢና ብፅሞና ንከታተል በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ኢየሱስ ክርስቶስ ስለ ዝገበረና እግዚአብሔር ክብርን ምስጋናን ይስዓዮ እዚ ሕጂ ተጀሚሩ ዝኒሀ ጅማሮ ንኩሉ ግዜ ካብ ጫፍ እስካብ ጫፍ ሰላም ክትገበረና መድሓኒና ኢየሱስ ክርስቶስ ናይ ቅድስተ ክርስቲያን ድንግል ማርያም ወላዲትካ ልመናን ኣማላጅነታን ሰላምካን ምሕረትካን ክትወርደና ናይ ትጉሃን መላእክት ብስቕለትካ ምሸት ትማል ምሸት ትማል ምሸት ብቅድሚኡ ምክያት ነይሩ ሓዘን ነይሩ ብክልቲኡ ህዝቢ ብክልቲኡ ወገን እንዳሓዘና እንዳበኸና እንዳኸሰርና ፀኒሕና ኢና ሎም መዓንቲ ንግሆ ድማ ያው ዝተሓጓስ እዚ ከምዚ ዝኣምሰለት ሓጓስ ብእውነት በልያ ፀኒዓትና ዘላ ንኩሉ ዓለም ሰላሙን ምሕረትን ኣውሪዱ ታዊ እዩ መጀመርያ ን29 ዓመት ዝኣክል ናይ ፀልማት ፅላለጥን ኢልና ንክልቲኡ ሃገር ተፋሊልና ዝነበርና እንኳዕ ከም ዝገሩ ኣራኸበና እንኳዕ ከም ዝገሩ ንምትውሃብን ንምዝርራብን እንኳዕ ኣውቃዕና ረቢ الحمد لله نحمده ونعوذ بالله من شرور أنفسنا ومن سيئات أعمالنا من يهدي الله فلا مضل له ومن يضلل فلا هادي له أشهد أن لا إله إلا الله وأشهد أن محمدا رسول الله اللهم ربي أفتح لنا بالخير وختم لنا بقرنا نحن كمتنا قدم نوالدون نفقرنا ورنا تفقرنا زايد ربي قره برحمتك يا أرحم الراحمين الحمد لله رب العالمين الله እንኳዕ ረብ العالمين ብዙሕ ዓመታት ተፈላሊና ዝነበርና ህዝቢ ኤርትራን ህዝቢ ትግራይን ከምዚ ገይሩ ረቢ ከሰዓዕመናን ከሓዋውሰናን ሰናይ ፈቅደት ማለት ሰነት ዝተገበረ ኣብ ከባቢ ባድመ ገምሃዶ ሸምበቆ ዘሎ ሙሉ ናይ ዞባ ጋሽ ከምኡውን ኣብ ሸራር ዘሎ ሙሉ ህዝቢ ለተሓወሰ ብበዝሒ እውን ናይ ፅምዲ 11 ማለት ሰነት ዝተገበረ መቸም ከምዚ ንሪኦ ዘለና ተሓጎስ ኣብ መንጎ ህዝቢ ዘሎ ንእሽተይ እስከ ናይ ዘና ዴታት ንሰምዕ ከም ዝፀንሓና እውን ንፈልጥ ኢና ኣምላኽ ይኣኽለና ኢልና ኣሎ ኣኽለኩም ኢልና ስለ ዘሎ ይኣኽለና ነ ብሓቂ ተሓለፈ ትፍ ይበሎ እንታይ ክንገብር ኣለና
إذا سلامنا ننهوارو نخنبرلنا وخنفصدقلنا ناتي لبوا إما حلالف قرم اسكي أنا عايز قرمت الناس كان اسمع بزي صمدو أبرحق هجرات زنبورو حدا خاب أوسلو خاب نروي حدا لما خاب هجر أمريكا متيم الله مسانا تحويسهم سلازلو قاله حتصر دولا خمزناتنا قالات انت تزاربو صبويو صحاينو خاب أمريكا أمانيل ودت أبا خاب أوسلو سلازي أمدرخ راي مار أنا كاب هورن بوليتيك ميديا نتورك صحيح يوحنس بحال بإمبادندن يفلت زي نايتصمدو صراحة كاب نجمرو درو حدا فرق عمد يحلفو له كله حزبي تقراين حزبي إطران دماني نزي دقوفو غيروس درو عبحاتير قزي نابزوخنا تعتزيخ بكع بمخالنا نقول لكم حزب تقراين حزبي إطران مصايب صحكم كالتالي أب كالتالي أب من إسايات سريسو زي أب كبابينا كيناتن ورو كيناتن فتسيمو زطفعلو بنقحات كنقالو سولو مخانا حجون مبسعنا نحدث لنا نسلام لعلو كله كنسرحلو خمزلنا تحساسب دلي الميديا نسوحو سراح دماني نسوس لزغوني كلكم أبقى دماني سرحلو يغني لي زيادة راح يخمل دلي بورد طابعو كما يكون كلهم إيرتراوينن تجارون كمزيلكم أبز بمرأي أزيد بلد بيت حقيسة أنا شمي أماني الجبر برهان بهال بورد طابع الفلت أب تجارون إيرتراوين كم زنريو زلنا صنحوناي أول ناي ودت أبا تقاليفاتنا دي هذا لا I'm gonna give you more ترقيبية. Give me a second. Where is there was this part ناي ودت أبا نبينا سدادو ليلة نيرة. I think it's here. لهم إيرتراوينن تجارون كمزيلكم أبز بمرأي أزيد بلد بيت حقيسة أنا شمي أماني الجبر برهان بهال بورد طابع الفلت أب تجار كمزيل أخري أكون كله حزبات إيرتران تجراين أزيد استيف سمعني لومي ماني ربيحو أبز حالة في الكينات قدفوا تزحلف هيوت زعانو النبرت حزب تجراي تربيحو حزب إيرترا فتتقيموني بعيننا نريو زلنا مسكر زي نريو نجاري دهر هنجي صلاتنا نفلت علمنا حزب تجراي تتأمن حزب إيرترا تتأمن من دا تتقيمون أتوبنا وكلنا وقورنا ورسالاتنا بنقدعنا بدكنا بمعتنا نكتاوت زنيهم دهر هنجينا كلتي حزب تتكوينات نو كنمل لنا حزبي تعقد تقل حزب تتفاعيرو زمن سو نجار يلا أنا كابزل علي بزح كزار وايدلني زي مساع عدلنا إذا حدش ولولو بدكنا حما نقدر كديفنا لون كين حلف إذا غلت حزب زي تواليدون تفاعيرون كدو تنبر أو كلتيو هاجر بوليتيكا ولا حد مخسر يقولون تايلا إذا حزب كلام كمين نبر نيرو خمسة زنورو ينبر نيرو بفوري ينبر نيرو زي كم نريو زلنا صحيح يكون وطابا كم دما أول سعيد سجبر وسرح نبي حكي أبصمدو عبي سرح كوينو وطابا كم دما صحيح كريتيوم باكال ترخيبه مستزبي مو عالم دما درب صبغ نجار كوينو رخيبه يعني كسجرينا أنت قد أسيت زينا حق دي حقن مسجزين ريوجن اسمعي تبررنا فاريتنا إيرتران تليان كتاب بررنا فاريتنا مجمار حالة تسبيلا بشين تليان أب إيرترا كم زمرحو تقاليسو أمانغو إيرتران تليان كتاب بررنا فاريتنا مجمار حالة تسبيلا بشين تليان أب إيرترا كم زمرحو تقاليسو خوينو من قد عيو إيرترا داقمين أب سروح بررا كملاس كلهم أمارستات مسكوبانيات تشاينا تليان روسيانا مزراب كم زركابي قليسو اللو نسيعبو أمانغو إيرتران تليان كتاب بررنا فاريتنا مجمار حالة تسبيلا بشين تليان
ኣታይ ይግበረልና ድሓን ኤርትራን ጥልያንን ብፍላይ ምዚ ኢንቨስትመንት ዘሎ ቀለ ካብቲ ቀዳማይ ክስራሕ ዘሎ ኤርትራ ምስ ጥልያን ክሰርሕ ኣለዋ I think እቲ ገዳን ተተላዒሉ ተስፋ ንገብር ዝንክኸውን ንፅበዮ ነገር እውን ዩቲ ኤርላይንስ ዳይሬክት ፍላይትስ ካብ ጥልያን ድሕሪ ኮይኑ እቲ ካልእ ኩሉ ዝቐለለ ክኸውን ይኽእል እቲ ቱሪዝም ናይ ኤርትራ ንሰማይ ክትኮስ ይኽእል I think ካብ ኤርትራ ሓያለ ፅቡቕ ነገራት እዩ ክወፅእ ቀኒ ዘሎ ንዓዓ ነዚኣ ጥራይ ከይሰገርና ከለና ከማን ሓንቲ ቪድዮ ካብ ኤርትራ ዝወፀት ኣላ ኣብዚ እዛ ንሪኣ ዘለና ሓደሽቲ ህንፃታት ኣብ ባፅዕ ዘሎ ድዩ ኣበይ ዘሎ I don't know I mean ከምዚ ዓይነት ከለና ስለምንታይ ብዙሕ ግዜ ዘይወርድ ኣነ ኩሉ ግዜ ዝግረም እዚ ቪድዮ እዚ ምስ መፀ ቫይራል ኮይኑ ብዙሕ ሸር ገብረ ነይሩ ዋይ ብዙሕ ግዜ ከምዚ ዘይወርድ I always wonder ማለት ኣብ ኤርትራ ካሜራ ድዩ ዘየለ ኮይኑ ክስእል ዝደሊ ድዩ ዘየለ ኮይኑ ነቲ ዝተሰኣለ ከውርድ ዘይደሊ ድዩ ደሊ የለ ኮይኑ I always ንዓይ ዝገርመኒ ንሱ እዩ ብሓፈሻ እዚ ከምዚ ዓይነት ስእልታት ክንርኢ ከለና ንብዙሕ ህዝቢ ተስፋ ይገብር ነተስፋ ይገብር ተወዲዩ ክምራቕ ክንሪኦ መን እዩ ክኣትዎ ንመን እዩ ክኸውን ዘገድስ ኣይኮነን ተወዲዩ ተመሪቑ ናብ ህዝቢ ክሰጋገር ክንሪኦ ትምኒት ናይ ኩልና እዩ ፅቡቕ ዜና ከም ካልኦት ንሕና እውን ክንሰምዕ ንደሊ ኢና ንካልኦት ጥራይ ዝተዋሃበ ኣይኮነን ፅቡቕ ዜና ንዓና እውን ይግባአና እዩ ንሕና እውን ፅቡቕ ነገር ክንርኢ ንምነን እንብህግን ኢና ስለዚ I hope እዚ ነገር እዚ ኣብ ቀረባ ግዜ ክንሪኦ I think ክልተ ሰለስተ ቪድዮታት ሪአ ነይረ ነዚ ይመስል ትገዛውቲ ቀደም ፍኒስትራታት ናቱ ኣይተወደአ ነይሩ ሕጂ ግን ዝተወደአ ይመስል ኣበይ እስከ ፀሓፉልናቶም ትፈልጥዎ ናይ ባፅዕ ድዩ ዝኸውን ዘሎ ወይስ ኣብ ካልእ ቦታ ናይ ኣስመራ ድዩ ኣበይ ደስ ይብለና ኣብ ኤርትራ ዝኾነ ቦታታት ከምዚ ዓይነት ሪል ስቴት ክንርኢ ከለና መንግስቲ ኤርትራ ከምዚ ገዛውቲ ምስ ካልኦት ካምፓኒታት ተሻሪኹ ሰሪሑ ናብ ህዝቢ እንደዝሸይጥ ዝበለፀ እየ ዝብላነ ስለምንታይ ኩሉ ሰብ ነናቲ ቪላ ክሰርሕ ተኮይኑ መዓት ሪሶርስ ዝጠፍእ መንግስቲ ሰሪሑ ክሸይጥ ተጀሚሩ ግን መክሰብ ክገብር ስለ ዝኽእል በቲ መክሰብ ገይሩ ነቶም ባዕሎም ክሰርሑ ዘይክእሉ ኣብ ምክልኻል ዘለዎ ኣብ ካልእ መንግስታዊ ፅላታት ዝሰርሑ ዘለው ገዛውቲ ክሰርሐሎም ይኽእል ሂወቶም ከመዓራር ይኽእል ስለዚ እዚ ንሪኦ ዘለና ነገር ናብ ኩንነት ተቐይሩ ብዝሰፍሐ መልክዕ ክስርሓሉ ተስፋ ንገብር ተስፋ ዝህብ እዩ ከምዚ ዓይነት ስእልታት ካብ ኤርትራ ክወፅእ ከሎ ዝገድፎ ስምብራት ዝፈጥሮ ትስፍውነት ካላርስቲ እዩ I wish ኣብ ተደጋጋሚ እየ ዝገልፅ ነዚ ጥራይ ፖስት ክገብር ዝኽእል ካብ ኤርትራ ኣካውንት ኣብቲ ምስቲ ኤርትራ ምስቲ ሚድያ ናይ ኤርትራ ዋላ ምስ ኤርቲቪ ብኮኔክት ዝኾነ ሓደ 5-3 ዝኾኑ ሰባት ስእልታት ጥራይ ፖስት ዝገብሩ እናዞሩ ስኢሎም ወደባትና ድዩ ባሕርና ድዩ ዲጋታትና ድዩ ኩሉ እቲ ልምዓት ዝግበር ዘሎ ዋላ ንእሽተይ እውን እንተኾነ ኣብ ሶሻል ሚድያ ድሮፕ ተዝገብርዎ ካብኡ ወፂኡ ሰብ ሪፖርት ንክገብር ንሱ ድማ ቫይራል ንክኸይድ ተንገብሮ ብዛዕባ ኤርትራ ዝግበር ሚድያ ዜናታትን ኣወንታዊ ሓበሬታን ብዝለዓለ ምሰራሕናሉ ድንፉዕ ድማ ምኾነ ነዚ ኢና ንርኢ ዘለና I hope ኣብ ዝበለፀ ደረጃ በፂሑ ካልእ ሰናይ ነገር ኮይኑ ክንሪኦ ድማ ተስፋ ንገብር ደስ ዘብል ትርኢት ይመላኣሉ ይቐፅለልና ክንብል ንደሊ ናይ ሎማ ርሳብ ዝክንውዲና ናትኩም ሪቶ ናትኩም ሓሳባት ብሃናፅ መንገዲ ግደፉ ስለቲ ኩሉ ግዜ ትገብሩልና ደገፍ ድማ እናመስገና ምዝያ ክገጥፈኩም ደስ በለትኒ ስእልታት እየን ስምዒትካ እውን ስትንክፍ እዩ በዚ በላሊና እምብእ ኣነሲ ሓስቦካ ከይረኣኹ እማሲ ኩሉም ላይ እንዲኽ ነይር ማርያደይ ዋላ ሕጂ በዛ ማሕተብና ክሳደይ ይመለክ ጓለይ እንዘይተቐብፅ ዓርድ ኣይቀፀክም ዘንኣልድ ኣካለይ ያብዘሎ መንፈሰይ መሳክሎ ኣነ እንታይ እየ ዝብሎ ግዜ ሕሱ በላሊና እምብእ ኣነሲ